ንፈልጣ ኢና። እግዚኣብሔር ስለ ዝረድኣና፣ ምሕረቱ ስለ ዝበዝሓልና ግን እግዚኣብሔር ይመስገን ክሳብ ሕጂ ናሃለና። ብረድኤቱ፣ ብሓለውኡ፣ ብውዕለቱ። ናይ ኣምላኽ ውዕለት ብምንም ኣይንመልሶን ኢና። ብምንም ነገር፣ ብወርቂ ውሩር ተኾነ ናቱ እዩ። ሃሌሉያ። ኩሉ እንተኾነ ናቱ እዩ። ሃሌሉያ። እሱ ሃብታም ኣምላኽ እዩ። እሱ ብምስጋና ዝተመልአ፣ ብምስጋና ዝተፈርሐ፣ 24 ሰዓት መላእኽቲ ዝሰግድሉ፣ ብምስጋና ኣብ ዘይቅረብ ብርሃናት ዝነብር እግዚኣብሔር ኣምላኽ፣ ንሱ ምስጋና ካባና ምንም ኣይተጉድለሉን እያ፣ ምንም ድማ ኣይትውስኸሉን እያ። ኣብ ዝፋኑ እዩ ንሱ። ኣነ ንስኹምን ግን ሕቶና ክምለስ ነመስግን። ተዘይተመለሰ ኣመስግን፣ ተዘይጠዓመ ኣመስግን። ዋላ ኩሉ ነገር እንተዘይኮነ፣ ዋላ ኣሓ እንተጠፍኣ፣ ዋላ ወይኒ እንተዘይተረኽበ፣ ኣፍረ ኣውሊዕ እውን እንተዘይተረኽበ፣ ኣነ ግን ብኣኻ ደስ ይብለኒ በልዎ እስኪ ንእግዚኣብሔር። እሱ ምሳና ምህላው ንሕቶና መልሲ እዩ። ንሕቶና መልሲ እዩ እግዚኣብሔር። ንሱ ምሳና ስለ ዘሎ መልስና እዩ። ኣምላኽ ምሳና ምህላው ጥራይ እኹል እዩ። እኹል እዩ፣ በቃ እኹል። ኣብዚ ምድሪ እዚ ደው ዘበለኪ፣ ደው ዘበለካ ምሕረት ኣምላኽ እዩ። ብትምክሓሉ ነገር እስኪ ኣምጻዮ ትምህርትኻ፣ እስኪ በሎ ትሕዝቶኻ፣ እስኪ ብምንታይ ኢኻ ጸኒሕካ ኣብዚ? ብምሕረት ኣምላኽ ጥራሕ ኢኻ። ስለ ዘለካ ኣይትነብርን ኢኻ፣ ስለ ዘይብልካ ድማ ኣይትመውትን ኢኻ። እግዚኣብሔር ይመስገን። እንቋዕ ኣብ ጅምቧና ዝምርኮስ ኣይኮነ፣ እንቋዕ ኣብቲ ኣለና ንብሎ ዝምርኮስ ኣይኮነ ሓለዋ ኣምላኽ። ኣብቲ ዘይብልና፣ ወላ ሓንቲ ዘይብልና ክንስና ግን በቃ። ዋው! ኣታ ጎይታ ተመስገን። ኣታ ኣምላኽ ተመስገን። ሃሌሉያ። ተመስገን፣ ተመስገን፣ ተመስገን። ደጊመ ደጋጊመ ኣመስግነካ ኣለኹ ኣምላኸይ። ተባረኽ፣ ልዕል በል። ኣብ ህይወተይ ንስኻ ተገለጽ፣ ንስኻ ጥራይ ግነን። ኣነ ክደቅቕ በቃ። ናተይ ነገር ክንእሽ፣ ናተይ ነገር ንእሽተይ እዩ። ንስኻ ግን ኣዝዩ ኢኻ ዓቢ ኢኻ። በቃ ንዓለማት ኣብ ኢዱ ድጾረ፣ ንዓለማት ኣብ ኢዱ ድጾረ። ዋው፣ እዚ ኣምላኽ እዩ ኣምላኽና። እቲ ኣምላኽ ኣማልኽቲ፣ ንፋስ ማዕበል ዝእዘዝዎ፣ ንፋስ ባሕሪ ኩሉ ዝሰምዖ። ሃሌሉያ። ስጋዕ ሕጂ ምድሪ ካብቲ እግዚኣብሔር ዝፈጠራ ሰዓት ጀሚራ ንሕጉ ተኣዚዛ ትኸይድ ኣላ። ፀሓይ እውን ብሕጉ ትወፅእ ትኣቱ ኣላ። ጎይታ፣ ኣነ ንስኹምን ጥራሕ ኢና ነሸግሮ። ፍጥረት ኩሉ ንዕኡ ይእዘዝ፣ ፍጥረት ኩሉ ይሰምዖ። ሃሌሉያ። ጻጥ ድማ ይብል። ሃሌሉያ። እስኪ ፀሓይ ረእይዋ፣ ካብቲ ትወፀሉ ትኣትወሉ ሓንቲ ደቂቕ ኣሕሊፋ ኣይትፈልጥን እያ። ብሓቂ እዚ ፍልጠት እዚ እንተ ደኣ ተገሊጽልና ኮይኑ፣ ብንም ተኣምር ጉዳይና ክዓቢ ኣይክእልን እዩ። እግዚኣብሔር መልስና እንተዘይመለሶ ክሰርሓና ስለ ዝደሊ እዩ። ምስጋናና ግን ኣብ ሕቶናን ኣብ ጉዳይናን እንተ ደኣ ተመርኪሱ ሽግር ክመጸና እዩ ኣሕዋተይ። ብዘይ ኩነታትና፣ በቃ ብዘይ ምኽንያት ኣንኮንዲሽናል ዝኾነ ምስጋና እስኪ ካብ ኣፈና ይውጻእ። እስኪ ዕልል ንኽብሪ ኣምላኽ ዕልል በሉ። ሃሌሉያ። ነቲ ክብሪ ኣምላኽ ኣብዚ ምሳና ዘሎ መንፈሱ፣ ሃሌሉያ፣ ብዘይ ልክዕ ዝለቐቐ፣ ሃሌሉያ፣ ኣመስግንዎ። እግዚኣብሔር ክምስገን ይግብኦ እዩ። ንምንታይ? ልኡላዊ ስለ ዝኾነ፣ ስለ ኣምላኽነቱ፣ ስለ ልኡላውነቱ ክብሪ ይግብኦ። ሃሌሉያ። ክብሪ ንሃቦ። ሃሌሉያ። ክብሪ፣ ሃሌሉያ። ክብሪ፣ ሃሌሉያ። ክብሪ ንስሙ ይኹን። ሃሌሉያ። ክብሪ ንኽብሪ፣ ክብሪ ንኣምላኽ ጥራሕ እዩ ዝግባእ። ንሰብ እኳ ነኽብሮ። ሓንቲ መዓልቲ ውዒሉልና። ሃሌሉያ። ሓንቲ መዓልቲ ኣውዒሉና እኳ ሰብ ተመስግኖ። እግዚኣብሔር ይመስገን። ንእግዚኣብሔር ግን ክብሪ ይግብኦ እዩ። ሃሌሉያ። ዕልልታ ይግብኦ እዩ። ጨብጨባ ይግብኦ እዩ። ክዓቢ ይግብኦ እዩ። እሱ ኣብ ማእኸልና፣ ሃሌሉያ፣ ከም ንጉስ ክብሪ ኣብ ማእኸልና ኣሎ። ሃሌሉያ። ከም ሓዊ ቀጽሪ ድማ ምሳና ኣሎ። ሃሌሉያ። የሱስ። ሃሌሉያ። ኣቲ ነብሰይ ባርኽያ እንዶ፣ ባርኽያ እንዶ እግዚኣብሔር። ኣቲ ብምሕረቱ በዛቱ። ሃሌሉያ። እስኪ ነብስና ጸጥ ኣብልዋ ሕጂ። ነብሲ ጸጥ ትበል። ስቕ በሊ ነብሰይ። ሃሌሉያ። ኣነ ግና ንእግዚኣብሔር ክብሪ ክህቦ እየ። ኣነ ግና ስሙ ክዕብዮ እየ። ሃሌሉያ። ኣነ ግና ስሙ ኣብ ህይወተይ ከግንኖ እየ። ስም ኣምላኽ ክዓቢ ኣብ ህይወተይ ናይ ግድን እዩ። ሃሌሉያ። በቃ ክርስትና ሓንትን ሓንትን እያ። መሊኡ ኣይምላእ፣ ይጉደል፣ ጥዕና ይምጻእ፣ ሕማም ይምጻእ፣ ገለ ይምጻእ፣ ዋትኤቨር፣ ምስጋና፣ በቃ ብምስጋና ጥራሕ ኢና ንእግዚኣብሔር ከነስምሮ ንኽእል። ካልኦ ንሕና ንኽእሎ ንሱ እዩ። ምስጋና፣ ምስጋና ኣሕዋተይ ማዕጾታት እዩ ዝኸፍት። ሃሌሉያ። ሰማያትካ እዩ ዝኸፍት። ኣይንተሓዝ፣ ኣይንተሓዝ። እግዚኣብሔር ይመስገን። ሕጂ ድማ ካብ ቃል ኣምላኽ ከንብብ እየ። ብሰንበት ኣብ ሓንቲ ቤት ጸሎት ኮይኑ ይምህር ነበረ። እንሆ ኣብኣ ኸኣ 18 ዓመት ሒዙ መንፈስ ድኻም ዝሓደራ ሰበይቲ ነበረት። ንሳ ኸኣ ጎቢጣ ነበረት፣ ክትቀንዕ እውን ከቶ ኣይተኻእላን። የሱስ ምስ ረኣያ ጸዊዑ፣ "ኣቲ ሰበይቲ፣ ካብ ሕማምኪ ተፈቲሕኪ ኣለኺ" በላ። ኢዱ ኣንበረላ፣ ብኡ ንብኡ ቀንዐት፣ ኣምላኽ ኣመስገነቶ። ዋው! ኣነሲ እዚ ቃል ኣምላኽ ምስ ኣንበብኩዎስ በቃ ከምዚ ኣንቢበ ዶ ይፈልጥ? እግዚኣብሔር ይመስገን። ሕጂሲ ኣብ ህይወትና ዋላ ከምታ ሰበይቲ ፊዚካሊ ዝረአ ጉበጣ ኣይሃልወና፣ ግና ብብዙሕ ነገር ንጉብጥ። ድኻም፣ ድኻም ይብለና ኣሕዋተይ። እዚ ኢድ የሱስ ጥራሕ እያ ትፍውሶ። ብፍላይ ኣብዚ ምድሪ እዚ ዘጎብጠና እንታይ እዩ? እንታይ ኣጎቢጥካ ኣሎ ሓወይ? እንታይ ኣጎቢጥክ ኣሎ? እንታይ እዩ ደድከመካ? እቲ ዘድከመካ ሎም መዓልቲ ደሊኻ ክትስእኖ ኢኻ። እግዚኣብሔር ይመስገን። እቲ ዘጎበጠካ፣ እቲ ቅንዕ ክትብል ዝኸልከለካ፣ ዋው፣ መፍታሕ ክኸውን እዩ ሎም መዓልቲ። መፍታሕ፣ ሃሌሉያ። ካብቲ ዝጎበጥናዮ፣ ካብቲ ዝተደነን ዝበልናዮ፣ ሃሌሉያ፣ ካብቲ ምኽኣል ዝኣበየና፣ ካብቲ ድኻምና ሎሚ ንፍትሓሉ ግዜ እዩ። ሎሚ ብስራት ኣለዉ፣ ንእግዚኣብሔር ይመስገን። ንዓይ ንዓኹምን ንፍትሓሉ፣ ካብ መንፈስ ድኻም ንፍትሓሉ። ኢዱ ድማ ኣንበረላ ኢሉ፣ እግዚኣብሔር ይመስገን። ኢዱ ኣንበረላ። እስኪ ኣንብብዎ ተመሊስኩም። ሃሌሉያ። ኣብ ገዛኹም ከይድኩም ኣንብብዎ። ሃሌሉያ። ኢዱ ኣንበረላ፣ ብኡ ንብኡ ቀንዐት። ሃሌሉያ። ብኡ ንብኡ ቀንዐት። ሃሌሉያ። ምቕናዕ ሎም መዓልቲ፣ ሃሌሉያ፣ ኣብ ጉዳይና እንታይ እዩ? እንታይ እዩ? I don't know። ግን ጎቢጥና ኣለና። ብዝኾነ ምኽንያት፣ ብዙሕ ዓይነት ምኽንያት፣ ንሕና ንፈልጦ ምኽንያትና፣ ኣምላኽ ድማ ይፈልጦ። እግዚኣብሔር ይመስገን። ሎሚ ንቐንዓሉ ግዜ እዩ። ሃሌሉያ። ካብ መንፈስ ድኻም ንፍትሓሉ ግዜ እዩ። ብሓይሊ ንምልኣሉ ግዜ እዩ። ሃሌሉያ። እስኪ ተዳለዉ፣ ተዳለዉ። ሃሌሉያ። ኩላትና be ready፣ be ready። ነዚ ሓይሊ እዚ ክንመልእ፣ ነዚ በቃ ናይ ምቕናዕ መንፈስ ትኽ ንብለሉ ግዜ፣ ሃሌሉያ፣ ሕጂ እዩ። ሃሌሉያ። እግዚኣብሔር ይመስገን። የሱስ ድማ ረኣያ ኢሉ፣ እግዚኣብሔር ይመስገን። ዋይ፣ እዚ ጎይታ እዚ እኳ ኢና ነምልኽ። ኣታ እቲ ዝርኢ፣ እቲ ዝርኢ፣ ኣታ እቲ ዝርኢ፣ እቲ ምጉባጥካ ዝርኢ፣ ድኻምካ ዝፈልጥ፣ ዘይፈርደካ፣ እሱ እኳ እዩ ኣምላኽኪ፣ እሱ እኳ እዩ ኣምላኸይ። በቃ ዝርእየና ይፈልጥ ድማ ንሓልፎ፣ ይፈልጥ ድማ ዘለናዮ ኩነታትና ድማ ኣጸቢቑ ይፈልጥ። ሰብ ክፈርደካ፣ ኣፉ ክጠውየልካ፣ ንሱ ግና ዘይፈርደካ፣ ኣታ ሓያል ጅግና ውሉደይ ይብለካ። ሃሌሉያ። ከም ሰብ ዘይፈርደኒ፣ ከም ሰብ ዘይጸባጸበኒ፣ መዓልታዊ ግን፣ መዓልታዊ፣ መዓልታዊ ይዛረበኒ፣ ይምዕደኒ። ሃሌሉያ። ሕጂ ድማ ቃል ኣምላኽ ክምዕደና እዩ፣ ክመኽረና እዩ፣ ካብ ዝጎበጥናዮ ድማ ከቕንዓና እዩ። እግዚኣብሔር ይመስገን። ሃሌሉያ። ኢድ ኣምላኽ ንምፍዋስና ኣይደኸመትን፣ ኣይደኸመን። ኣምላኽ እስራኤል፣ ኣምላኽ ያዕቆብ፣ ኣምላኽ ሳራ፣ ኣምላኽ ኣብርሃም፣ ኣምላኽ ኤልያስ፣ እቲ ብሓዊ ዝምልስ፣ እቲ ንኤልያስ ዘይሕፈሮ ሕጂ ምሳኺ እዩ። ሃሌሉያ። ኣብ ጉዳይኪ፣ ኣብቲ ዝጎበጥኩሉ ርኢኪ ኣሎ። ሃሌሉያ። ኣብኡ ብዙሕ ሰብ ነይሩ እዩ። ነገር ግን የሱስ ሽግር እዛ ሰበይቲ እዚኣ ተረዲእዎ። ሽግራ ዝተረድኦ ሓደ ኣብቲ ቤት መቕደስ የሱስ ጥራሕ እዩ ነይሩ። ንዓይ ዝርድኣለይ፣ ዝሰምዐኒ፣ ዝርድኣኒ የሱስ ጥራሕ እዩ። ብርግጽ ካብ ሎሚ ኣጸቢቐ ክነግረኩም፣ ሰብ ክርድኣና ኢልኩም ትሓስቡ ተደኣ ኣለኹም፣ ድኻም እዩ ትርፉ። Never ever ኣይክርድኣልኩምን እዩ። ኣይክርድኣልኩምን እዩ ሰብ። ዋው! የሱስ ግን ረኣያ ምጉባጣ ሪኡ ድኻማ ተረዲእዎ ኢዱ ኣንበረላ። ንሳ ድማ ቀንዐት፣ ቀንዐት። ንቐንዓሉ ግዜ ሎም መዓልቲ እዩ። ናይ ምቕናዕ ሎም መዓልቲ፣ ናይ ምቕናዕ ግዜ፣ ካብ ድኻምና ንፍወሰሉ፣ ካብ መንፈሳዊ ሸውሃት ምዕጻው ንፍወሰሉ፣ ካብ ዘይምጽላይ ንፍወሰሉ፣ ካብ ምቕያም ንፍወሰሉ፣ ካብ ጽልኢ ሻራ ቅንኢ ንወጸሉ ሎም መዓልቲ እዩ። ሃሌሉያ! ሓራ ክትወጽእ፣ ሓራ ክትወጺ። ዋው! የሱስ ኣይደኸመን፣ ኣይደኸመን። የሱስ ኣይደኸመን። ከቕንዓኪ ኣይደኸመን፣ ክድግፈኪ ኣይደኸመን፣ በቃ ክርእየኪ ኣይደኸመን። እቲ እዝኒ ዝፈጠረስ ኣይሰምዕን ዶ? እቲ ኣዒንቲ ዝፈጠረስ ኣይርእን ዶ? ከም ተጻሕፈ ኣታ ይርኢ እምበር ይሰምዕ፣ ይዛረብ ድማ፣ ይፍውሰኒ ድማ። ሃሌሉያ! እግዚኣብሔር ፈውሰይ እዩ። ሃሌሉያ! ሃሌሉያ! እዚ ቃል ኣምላኽ ዝተረድኦ ሰብ ሎም መዓልቲ ስቕ ኢሉ ኣይምለስን እዩ። ከምቲ ዝመጻኽዮ ኣይትምለስን ኢኺ። ከምቲ ዝመጻኽዎ ኣይክምለስን እየ። እዚ ተረዲእኒ እየ መጽየ። ብርግጽ ካብ ዝገበጥክዎ ክትስእ ቅንዕ ክብል። ሃሌሉያ! እቲ ዝምዕደኒ ኣምላኸይ ሕጂ እውን ኣይደኸመን። ሰናይ፣ ሰናይ፣ ሰናይ ንዓይ እትሓስቦ። እወ፣ መፈጸምታን ተስፋን ዘለዎ ሓሳብ እግዚኣብሔር ኣባኻ ክውድእ፣ ኣባኻ ክፍጸም፣ እወን ኣሜንን ጥራሕ እዩ ዝተርፎ። በቃ ተወዲኡ፣ ኣኸለ፣ በቃ ንሕና ንገብሮ ምንም ነገር የለን። እወን ኣሜንን ኣብ ሰማይ ክውን እዩ። ሃሌሉያ። ኣብ ምድሪ ነምጽኦ ድማ ኣነ ንስኹም ኢና። ሃሌሉያ። ንዓይ እትሓስቦ ኣምላኽ ሰናይ፣ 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 ሰናይ ንዓይ እትሓስቦ፣ ንዓይ እትገብሮ ጎይታዬ፣ ንዓይ ግሩም፣ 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 ግሩም ንዓይ እትሓስቦ፣ ንዓይ እትገብሮ። ኣታ ንሕና እኳ ንውሉድና እንጀራ ኢሎምና ተመን ኣይንህቦምን፣ ክፉኣት ክንስና። ንሱ ደኣ ማዕረ ክንደይ፣ ማዕረ ክንደይ ሰናይ ዘይገብረና ኣብ ህይወትና፣ ማዕረ ክንደይ ኣብ ህይወትና መፈጸምታን ተስፋን ዘለዎ ሓሳቡ ተረዲእና ከመይ ኣይንነብርን? ከመይ እዚ ዝጠፍኣና? ጎይታዬ፣ ሰናይ፣ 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 ሰናይ። ኣታ ሰብ ኣሚንካ እኮ ትሓድር፣ ሓላፊ ተኣማሚንካ እኮ ትሓድር። ከመይ ደኣ ሰማይን ምድርን ዝፈጠረ፣ ከመይ ደኣ እቲ ኩሉ ኣብኣታታ ዝገበረ ዘይሓስበልካ፣ ከመይ ደኣ ሓሳቡ ኣብ ህይወትካ ሰናይ ምዃኑ ኣይተቋጽሮን፣ ከመይ ደኣ ነብሰይ ርእሰይ ይእቴ ማለት እዩ፣ ከመይ ደኣ እዋይ ሰብ ምዃን። ሃሌሉያ። ኣታ ካብዚ ንውፃእ ኣታ። ሃሌሉያ። ሓሳብ እግዚኣብሔር ኣብ ልዕለይ ሰናይ እዩ። ዋላ ክፉእ እንተመሰለ ሰናይ እዩ። እልልልልልልልልልልልልልል። ኣነ ግና ሎሚ ሓሳብ እግዚኣብሔር ኣብ ልዕለይ ሰናይ እዩ። ሃሌሉያ። ሰናይ መፈጸምታን ተስፋን ዘለዎ የሱስ እሙን እዩ። እቲ ዝጸውዓካ ኣውፂኡ ኣይገድፈካን እዩ። ብርግጽ ዕሽሽ ኣይክብለካን እዩ። ንሱ ኣይጥንጥነካን እዩ። ኣነ ምሳኻ እየ ዝበለ ኣምላኽ ካብ ምስራት ምድሪ ክሳብ መወዳእታ፣ ክሳብ ዴስቲኔሽንካ፣ ክሳብ ሰማያት፣ በቃ ክሳብ ኣብቲ ናይ መወዳእታ ሰማያዊ ቤትካ ትሳገር። እሱ ሰናይ እዩ፣ ሰናይ እዩ። እሱ ጥዑም እዩ። የሱስ ብሩኽ እዩ። የሱስ እሙን እዩ። እሱ ኣይጥንጥነከን እዩ ሓፍተይ። ኣቲ ኢንፎርሜሽን ዝመልኦ ዓለም፣ ኣብዚ ዘለናዮ ሜድያ ዝዓብለለሉ ዘመን፣ እዚ ነገር እዚ እንዳስቋጸርናዮ ንግሆን ምሸትን ንርእስና ንስበካ። ብጣዕሚ ከቢድ እዩ ግዜኡ። ዘመኑ ሰበኽቲ ብዙሓት እዮም፣ ብዙሓት ኢንፎርሜሽን ዝህቡ ኣለዉ። ካብ ቃል ኣምላኽ ግና በቃ ኩሉ ብላሽ እዩ፣ ከንቱ እዩ። ሃሌሉያ። የሱስ። ሕጂ ድማ ጸሎትና እንዳወዳእና ኢና። እግዚኣብሔር ይመስገን። ነታ ሓዲግናያ ዝመጻ ምድርና፣ ሃሌሉያ፣ ከምቲ ኩሉ ግዜ ንገብሮ፣ ከምቲ ኩሉ ግዜ ንገብሮ ልማድ ኮይንና ዘይኮነስ ማለትና ኮይኑ፣ እንሆ ከነዘክሮ ኢና። ኣቶም እተዘክሮ ኣይትዕርፎ ተጻሒፉ እዩ። ሃሌሉያ። ኤርትራ ሃገርና ንባረክ ካብዚ ኮይና። ሃሌሉያ። ሰላምኪ ይብዛሕ ንበላ። ሰላማ ይብዛሕ። ኤርትራ ተባረኺ። ንባርኸኪ ኣለና። ምድርኺ ይባረኽ። መንእሰያትኪ ይመርዓው፣ ይኽበዱ፣ ይውለዱ ኣብ ምድሮም። ሃሌሉያ። ስደት የብቅዕ። ሃሌሉያ። ደም ምፍሳስ የብቅዕ። ህፃናት ይወለዱ፣ ኣብ ዓዶም ይመሃሩ፣ ኣብ ምድሮም በቃ የምልኹ። ደሴት ወንጌል ትኹን። ሃሌሉያ፣ ሃሌሉያ። ነዚ ተስፋ እዚ ሒዝና ኣብ ኣምላኽ ተስፋ ምቑራጽ የለን። እንታይ ኢሉ እዮብ? ኦም እኳ ተተቖርጸ፣ ኦም እኳ ተተቖርጸ ተስፋ ኣለዎ። ይጭብጭብ እዩ ተመሊሱ። ናይ ምድርና ነገር ተስፋ ኣሎ። ክጭብጭብ እዩ። ኣነ እዚ ኣሚነዮ ኣለኹ። ሃሌሉያ። ኣብ ምድርና እግዚኣብሔር የሱስ ጎይታ እዩ። ደሴት ወንጌል ክትከውን እያ ከም ዝተባህለላ፣ ንዕራብ ክትወርስ እያ ከምቲ ዝተባህለላ። ኤርትራ ናይ የሱስ እያ። ሃሌሉያ። በቃ ኣብ ኩለን ብሔራት ናይ ወንጌል ክስበኽ እዩ። ኣብኣ ከለና ድማ ነቶም ኣብዚ ምድሪ ዝወለድናዮም፣ እቶም ኣብዚ ዝተወለዱልና ውሉድና ናብ እግዚኣብሔር ኣሕሊፍና ክንቦም ኢና። እግዚኣብሔር ይመስገን። ካባና ነቢያት፣ መምሃራን፣ መዘምራን፣ ናይ እግዚኣብሔር ጀነራላት ክወፁ እዮም። ሃሌሉያ። ገጽ ሰብ ሪኦም ዘይፈርሑ፣ ነቲ ሓጢኣት ሓጢኣት፣ ነቲ ቅኑዕ ድማ ቅኑዕ ዝብሉ ናይ እግዚኣብሔር ሰባት ብሩኻት ዝኾኑ፣ ሃሌሉያ፣ ኣብ ዝኸድዎ ዝወርሱ፣ ሃሌሉያ፣ ገዛእቲ ጸለውቲ እምበር ተጸለውቲ ዘይኮኑ፣ ብሽም የሱስ ክርስቶስ ምኽሪ ዲያብሎስ፣ ምኽሪ ሲኦል ኣብ ልዕሊ ደቀይ ኣይሰርሕን እዩ። ኣውጻእዮም፣ ሕጂ ሸፍኖም፣ ሕጂ ሸፍንዮም ደቅኺ። ሕጂ ካብዚ ዝመጽእ ዘሎ ኣጽፋሩ ገታቲሩ ስኑ ሃህ ኣቢሉ ደቅና ክውሕጥ ዝመጽእ ዘሎ መንፈስ ሕጂ ኣውጻእዮም። ሃሌሉያ። እግዚኣብሔር ይኽእል እዩ። ካብቲ በላዒ ብልዒ ዘውፅእ ኣምላኽ እዩ። ኣብዚ እውን ንኽእል ኢና። ወንጌላውያን ክንዕቢ ንኽእል ኢና። ነቢያት ክንዕቢ ንኽእል ኢና። ዘመርቲ ክንዕቢ ንኽእል ኢና። በቃ ካልእ ዘይርድኦም መንገዲ ኣምላኽ ጥራይ፣ ወንጌል ጥራይ፣ ምስ ካልእ፣ ምስቲ ጸልማት፣ ምኽሪ ጸልማት፣ ትምህርቲ ጸልማት ፍጹም ጽልኢ፣ ሃሌሉያ፣ ዘለዎም ንሶም ርእሱ ክጭፍልቑ፣ ሃሌሉያ፣ ኣብ ትሕቲ እግሮም ድማ ክረግጽዎ ሲስተም ናይዚ ምድሪ እዚ ድቡር ደይንቡር ንቡር ገይሩ ዝምህር ትምህርቲ ብሽም የሱስ ኣብ ደቀይ ኣይሰርሕን እዩ። ዕድሚኦም ብዝወሰኸ ጥዕንኦም ይወስኽ። በቃ ብዝዓበዩ ቁጽሪ፣ ሓንቲ ዓመት ብዝወሰኹ ብዘገርም ደኣምር መለኮታዊ ጥዕና ይውረሶም። ኣብዚ ዓዲ ዘሎ ንሕማም ዘቃልዕ መግቢ ኣብ ልዕሊኦም ኣይሰርሕን እዩ ብሽም የሱስ ክርስቶስ። ሃሌሉያ። ብርግጽ ዝጠቕሙ ቆልዑት ካባና ክወፁ እዮም። ብርግጽ ንእግዚኣብሔር ዝኾኑ ሰባት ኣለውዎ። ብርግጽ ካባና ዝወፁ ወንጌላውያን እዮም። ብርግጽ ኣሜሪካ ኣይትወስደልናን እያ። ሲስተማ ኣይወስዶምን እዩ። ኣብ ኣምላኽ ተሰሪቶም ክነብሩ እዮም። ሃሌሉያ። ዝረኣዮም ይፍተዎም። ኣብ ትምህርቲ፣ ኣብ ኩሉ ጸብለል ይበሉ። ኣብ ኩሉ ሰዓርቲ ይኹኑ። ምእታዎም ምውፅኦም ብሩኽ ይኹን። ኣብ ዓድን ኣብ ከተማ ብሩኻት ይኹኑ። ብሽም የሱስ ክርስቶስ ዘዝረኣዮም ይፍተዎም። ብሽም የሱስ ክርስቶስ ኢንፌሪዮሪቲ ኮምፕሌክስ ኣብ ልዕሊኦም ኣይሰርሕን እዩ። ኣብ ኣምላኽ ዘለዎም ማንነት ዝፈልጡን ዝርድኡን ውሉድ ካባና ዝወፁ ስለ ዝኾኑ ነዚ ክብሪ ሃቦ። እግዚኣብሔር ይመስገን። እግዚኣብሔር ሃሌሉያ። ብርግጽ ካባኺ ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ጽሑፍ እዩ። ደቅና ድማ ካብ እግዚኣብሔር ዝተምሃሩ ክኾኑ እዮም። እግዚኣብሔር ይባርኩም። ጎይታ ይባርኩም። ሃሌሉያ። ሃሌሉያ። ሽም እግዚኣብሔር ይባረኽ። ናብ ቤት እግዚኣብሔር እንኳዕ ብደሓን መጻኹም። ናብ ቤት እግዚኣብሔር ንኺድ ምስ በሉንሲ፣ ሓጎስ ካብ ቤት ጀሚሩ። ሃሌሉያ። ኣብ ገዛ ቤት እግዚኣብሔር ክኸይድ ክትብል ከለኻ ዝተሓገሱ ኣብኡ ጀሚሩ። ኣሜን ዶ? ኣሜን ዶ? ኣብ ቤት ኣምላኽ ምስ ከድኩ ድዩ ኢሉ? ንኺድ ምስ በሉኒ እንታይ ገበርኩ? ሃሌሉያ! ሽሙ ይባረኽ። እታ ማእኸልና ተኣምር ዝገብር፣ እታ ማእኸልና ድንቂ ዝገብር፣ እታ ማእኸልና ምሕረቱ ዘብዝሕ ኣምላኽ ሽሙ ይባረኽ። ሃሌሉያ! ክብሪ ንእግዚኣብሔር ይኹን። ሕጂ ድማ እስኪ ደስ እንዳበለና ንእግዚኣብሔር ክንዝምረሉ ኢና። እቶም ንኽእል ኩላትና ብኣጋርና ደው ኢልና ኣምላኽ መስገን፣ በቃ ሒዘልካ መፂአ ኣለኹ። እቲ ናይ ደው ኢልካ መስዋእቲ ሒዘልካ መፂአ ኣለኹ። ደው ኢለ ክዝምረልካ እየ። ምስጋና ኣለውኒ ንዓኻ ዝኸውን ኣምላኸ፣ ንዓኻ ዝኸውን ነገር ሒዘ መፂአ ኣለኹ። ጥራይ ኢደይ ኣይረአን እየ በልዎ። ጎይታ ንስኻ ምድሓን ጌርካለይ፣ ሰናይ ጌርካለይ፣ ምሕረት ኣብዚሕኻለይ። እነሆ ድማ ኣብዛ ከተማ ድማ ምስክርካ ኣቑምካ ን20 ዓመት ሙሉእ ቤተል ቤተ ክርስቲያን እግዚኣብሔር ብዙሓት ዝደሓኑላ ቤት፣ ብዙሓት ተፈወሱላ ቤት፣ ብዙሓት ኣገልገልቲ ዝወፁላ ቤት ስለ ዝሃብካና ነመስግነካ ኣለና። ነምልኸሉ ቤት ስለ ዝሃብካና ነመስግነካ ኣለና። ንዓኻ ኢና ሰለብሬት ንገብር ዘለና። ሃሌሉያ! ሽምካ ይባረኽ። ኣጉባዝ ይደኽሙን ይሕለሉን፣ ኣባጽሕ እውን ሰንከልከል ኢሎም ይወድቁ። እቶም ንዓኻ ዝጽበዩ ግና፣ እቶም ኣእዳዎም ናባኻ ዘልዕሉ ግና ሓይሎም ይሕደስ። ጉባኤ፣ እዚ ጉባኤ እዚ ሓይሉ ይተሓደስ እብል ኣለኹ። እግዚኣብሔር ካብ ምህላው ዝተላዕለ፣ ትውክልትና ኣብ ኣምላኽ ካብ ምዃኑ ዝተላዕለ ናይዚ ጉባኤ ሓይሊ ዝተሓደሰ ይኹን። ሃሌሉያ። ኦ፣ ሽምካ ይባረኽ ጎይታ። ባህ እብለና ኣሎ ብኣኻ። ሓይለይ ምስ ደኸመ፣ ዕድመይ ምስ ፈለየ፣ ኣይኮንኩን ዘመልኽ። መዓልቲ እንከላ ግዜ ምሳይ ክህሉ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን ዘመልኽ። መዓልቲ ከላ ግዜ ምሳይ ከሎ፣ እስኪ ክብሪ ዝህብ ዘበለ፣ ምስጋና ዝህብ ዘበለ፣ ንኣምላኽ ዕቤት ዝህብ ዘበለ፣ እስኪ ሃሌሉያ። ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ። ሰውእሉ፣ መስዋዕቲ ምስጋና ሰውእሉ ነዚ ኣምላኽ እዚ። ክብሪ ንዓኻ ይኹን፣ ክብሪ ንዓኻ። ኣሜን፣ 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 ኣሜን። ከም ዘይተገብረሉ፣ ዋጋ ዘይተኸፍለሉ ኣይኮንኩን ዘመልኽ። ፍቕርኻ ጥዒመ፣ ምሕረት ተገይሩለይ፣ ተሓጒሰ ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ ይኹን፣ ስግደት ንዓኻ፣ ክብሪ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ኢየሱስ ይህበካ ክብሪ፣ ኣቦ ይህበካ ኣምልኾ፣ ኢየሱስ ይህበካ ክብሪ፣ ኣቦ ይህበካ ኣምልኾ። ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና። ሃሌሉያ፣ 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 ሃሌሉያ። ኢየሱስ፣ ክብሪ ንዓኻ ይኹን ኢየሱስ። ክብሪ፣ ክብሪ፣ ክብሪ። ሃሌሉያ። ኢየሱስ በይንኻ ኣብዚ ጉባኤ ተረአ። ተረአ ኣብዚ ጉባኤ በይንኻ። ደስ እንዳበለካ ኣብዚ ጉባኤ ተመላለስ። ኣብ ማእኸል ደቅኻ ብኽብሪ ተመላለስ ኢየሱስ። ሓይለይ ምስ ደኸመ፣ ዕድመይ ምስ ዘለየ፣ ኣይኮንኩን ዘምልጥ። መዓልቲ ከላ፣ ግዜ ምሳይ ከሎ፣ ክብሪ ንዓኻ። ሓይለይ ዝብል፣ ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን፣ ኣይኮንኩን ዘምልጥ። መዓልቲ ከላ፣ መዓልቲ ከላ፣ ግዜ ምሳይ ከሎ፣ ክብሪ ንዓኻ ይኹን። ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ፣ ክብሪ፣ ክብሪ፣ ሃሌሉያ፣ ክብሪ ንዓኻ ይኹን። ክብሪ ዝብል፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ፣ ክብሪ፣ ክብሪ ንዓኻ። ሰይ፣ ሰይ። ሃሌሉያ፣ ክብሪ ንዓኻ ይኹን። ሓይለይ ምሳይ፣ ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን ዘመስግን። መዓልቲ ከላ፣ ግዜ ምሳይ ከሎ፣ ሓይለይ፣ ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን ዘመስግን። መዓልቲ ከላ፣ ግዜ ምሳይ ከሎ፣ ሓቢሩ ምሳይ ክብሪ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። ዘይ፣ ሃሌሉያ። ክብሪ ንዓኻ ይኹን። ክብሪ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን። የሱስ፣ የሱስ ይህበካ ክብሪ፣ ኣቦ ይህበካ ኣምልኾ። የሱስ ይህበካ ክብሪ፣ ኣቦ ይህበካ ኣምልኾ። ከም ጥዑም ሽቶ፣ ከም ጥዑም ሽቶ፣ ምስካየቶ፣ ከም ጥዑም ጨና፣ ካብ ምስጋና፣ ከም ጥዑም ሽቶ፣ ምስካየቶ፣ ከም ጥዑም ጨና፣ ካብ ምስጋና። የሱስ፣ የሱስ ይህበካ ክብሪ፣ ኣቦ ይህበካ ኣምልኾ። የሱስ፣ የሱስ ይህበካ ክብሪ፣ ኣቦ፣ ኣቦ ይህበካ። እስከ ሓቢርና ብጣቕዒት። ከም ጥዑም ሽቶ፣ ምስካየቶ፣ ዘይ፣ ከም ጥዑም ጨና። ሃሌሉያ። ሄይ! ጥዑም ሽቶ። ኣሜን፣ ኣሜን። ጥዑም ጨና። ከም ጥዑም ሽቶ። ጥዑም ሽቶ። ደስካይቶ። ከም ጥዑም ጨና። ከም ጥዑም፣ ከም ጥዑም ሽቶ። ደስካይቶ። ጥዑም ጨና። ሃሌሉያ፣ የሱስ። ከም ዘይተገብረሉ ዋጋ ከም ዘይተኸፍለሉ እንዳበልና ድማ ሕጂ ክነምልኾ ኢና ሓቢርና። ሃሌሉያ። ከም ዘይተገብረሉ ዋጋ ዘይተኸፍለሉ ኣይኮንኩን ዘምልኽ። ፍቕርኻ ጥዒመ፣ ፍቕርኻ ጥዒመ፣ ምሕረት ተገይሩለይ፣ ተሓጒሰ ባሰግድ። ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ ይኹን፣ ስግደት ንዓኻ። ክብሪ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን። እስኪ ደጊምና። ከም ዘይተገብረሉ ዋጋ ዘይተኸፍለሉ ኣይኮንኩን ዘምልኽ። ፍቕርኻ ጥዒመ፣ ፍቕርኻ ጥዒመ፣ ምሕረት፣ ምሕረት ተገይሩለይ ተሓጒሰ። ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ። ክብረይ ንዓኻ፣ ክብረይ ሓቢርካ፣ ሓቢርና እስከ ንወዝውዘሉ። እዘምረሉ፣ እዘምረሉ፣ እዘምረሉ። እሰይ፣ እሰይ። ክብሪ ንዓኻ ይኹን። ክብሪ፣ ክብሪ ንዓኻ። ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ኣሜን። የሱስ፣ በይንኻ ውሰዶ እዚ ክብሪ። ሃሌሉያ። ኣምላኽ ምሳይ ካብ ኮነ፣ እሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢሉ ኣታ ዝብለ ግርማ መጎሰይ፣ ግርማ መጎስ ንሱ ኮይኑኒ፣ ንሱ ኮይኑ ኣብ በረኽቲ፣ ኣብ በረኽቲ ዘመላለስ ኣምላኽ፣ ኣምላኽ ምሳይ ካብ ኮነ፣ እሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢዱ ኣልዒሉ ግርማ ሞገሰይ፣ ግርማ ሞገሰይ እሱ ኮይኑ ኣብ በረኽቲ፣ ኣብ በረኽቲ ኣምላኽ ምሳይ፣ ኣምላኽ ምሳይ ካብ ኮነ፣ ንሱ ኣባይ፣ ንሱ ኣባይ ካብ ሃለወ፣ መን ደኣሉ፣ መን ደኣሉ ዝቃወም? ኢዱ ኣልዒሉ፣ ኢዱ ኣልዒሉ ኣታ ግርማ ሞገሰይ፣ ግርማ ሞገሰይ ንሱ ኮይኑ ኣብ በረኽቲ፣ ኣብ በረኽቲ ዘመላልሰኒ። ነገር ኣሎኒ ሎሚ ምስ ክፉእ ከሳሲ፣ ሓርነተይ ዝጻባእ ብለይቲ ብቐትሪ፣ መርገሙ ዝነዝሕ ስመይ እንዳሰመየ፣ ናብኡ ይመለስ እምበር ብኢየሱስ ሓራይ፣ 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 ናብኡ ይመለስ እምበር። እስኪ ነገር ኣለኒ ዝብል ነገር ኣሎ። ምስ ክፉእ ከሳሲ ሓርነተይ ብቐትሪ ስመይ እንዳሰመየ ናብኡ ይመለስ እምበር ብኢየሱስ፣ ናብኡ ይመለስ እምበር ብኢየሱስ ሓራይ፣ ናብኡ ይመለስ እምበር ብኢየሱስ ሓራይ፣ ናብኡ ይመለስ እምበር ብኢየሱስ ሓራይ። ኢየሱስ ሓራይ። ኣምላኽ ምሳይ ካብ ኮነ፣ እሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢዱ ኣልዒሉ ኣታ ዝብለኒ፣ ግርማ ሞገሰይ ንሱ ኮይኑኒ። ኣብ በረኽቲ ኣምላኽ ምሳይ፣ ኣምላኽ ምሳይ ካብ ኮነ፣ እሱ ኣባይ ካብ ሃለወ፣ መን ደኣሉ፣ መን ደኣሉ? ኢዱ ኣልዒሉ፣ ኢዱ ኣልዒሉ። ግርማ ሞገሰይ፣ ግርማ ሞገሰይ ንሱ ኮይኑ ኣብ በረኽቲ፣ ኣብ በረኽቲ ነገር ኣሎኒ ሎሚ ምስ ክፉእ ሓርነተይ፣ ሓርነተይ ዝጻባእ ብለይቲ መርገሙ፣ መርገሙ ስመይ እንዳሰመየ ናብኡ ይመለስ እምበር ብኢየሱስ ሓራይ፣ ናብኡ ይመለስ እምበር ብኢየሱስ ሓራይ፣ ናብኡ ይመለስ እምበር ብኢየሱስ ሓራይ፣ ብኢየሱስ ሓራይ፣ ናብኡ ይመለስ እምበር ብኢየሱስ ሓራይ። ነገር፣ ነገር ኣሎኒ ሎሚ ሓርነተይ ዝጻባእ ብለይቲ መርገሙ ዝነዝሕ ስመይ እንዳሰመየ ናብኡ ኣይሰርሕን እየ ኣባኻ። ሃሌሉያ። ናብኡ ይመለስ እምበር ብኢየሱስ ናብኡ ኣምላኽ ዝበሎ ጥራይ ኣባኻ ዝፍጸም። ሓሳብ ጸላኢ ኣባኻ ይፍጸም እዩ። ሃሌሉያ። ብኢየሱስ ሓራይ። ኣምላኽ ምሳይ ካብ ኮነ፣ እሱ ኣባይ ካብ ሃለወ፣ መን ደኣ ዝብለኒ፣ ግርማ ሞገሰይ ንሱ ኮይኑ፣ ኣብ በረኽተይ ዘመላልሰኒ። ሓቢርኩም ምሳይ ኣምላኽ፣ ኣምላኽ ምሳይ ካብ ኮነ፣ ንሱ ኣባይ፣ ንሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢዱ ኣልዒሉ ኣታ ዝብለኒ፣ ግርማ ሞገሰይ፣ ንሱ ኮይኑ፣ ኣብ በረኽቲ። ኣሜን። ሸይ። ብግብርታትካ ኣሐጒስካኒ፣ ኣሞ ብተግባራትካ ኣሐጒስካኒ። እንደገና እስኪ ብግብርታትካ፣ ብግብርታትካ ኣሐጒስካኒ፣ ኣሞ ብተግባራትካ። መን ኣሎ ምሳይ ዕልል ዝብል? ተሓጒሰ፣ ተሓጒሰ፣ ተፈሲሐ፣ ተፈሲሐ እንዴ፣ ደስ ኢሉኒ ኣምላኸይ፣ በቲ ዝገበርካለይ። ተሓጒሰ እንዴ፣ ተፈሲሐ እንዴ፣ ደስ ኢሉኒ ኣምላኸይ። እስኪ ብሓባር ዕልልቶ። ብኽያተይ ሓዘነይ መከራይ ውርደተይ ተወዲኡ እልልታ ኮይኑለይ ሎሚ። ዘበን እልልታ ኮይኑ። ብኽያተይ ሓዘነይ መከራይ ውርደተይ ተወዲኡ እልልታ ኮይኑለይ ሎሚ። ዘበን እልልታ ኮይኑ። ንምንታይ ኢኹም ዕልል ትብሉ? ተሓጒሰ እንዴ፣ ተፈሲሐ እንዴ፣ ባህ ኢሉኒ ኣምላኸይ፣ እቲ እስከ ክሰምዕ። ተሓጒሰ፣ ዝተሓጎሰ፣ ዝተሓጎሰ። እስኪ ብተሓጒሰ፣ ተሓጒሰ እንዴ፣ ተፈሲሐ እንዴ፣ ባህ ኢሉኒ ኣምላኸይ። ሃሌሉያ። ዘመንካ ዘመን ዕልልታ እዩ። ሃሌሉያ። ሃሌሉያ። እልልታን ምስጋና ኮይኑ ኣሎ መኽፈት ኣፈይ። ኣብ ክብሪ ኣቐሚጥካ ብሉጽ ልብሲ ጌርካለይ። ክሒስካኒ ዝሞተ ነገረይ ህይወት ሂብካ ቀዲስካዮ መንፈሰይ። ሓጎስን ደስታን መሊእካ ሰሓቅ ጌርካላ ቤተይ። ሓጎስን ደስታን መሊእካ ሰሓቅ ጌርካላ ቤተይ። እልልታ ምስጋና፣ እልልታ ምስጋና ኮይኑ ኣሎ መኽፈት ኣፈይ። ኣብ ክብሪ ኣቐሚጥካ ብሉጽ ልብሲ ጌርካለይ። ክሒስካኒ ዝሞተ ነገረይ ህይወት ሂብካ ቀዲስካዮ መንፈሰይ። ሓጎስን ደስታን መሊእካ ሰሓቅ ጌርካላ ቤተይ። ሓጎስን ደስታን መሊእካ ሰሓቅ ጌርካላ ቤተይ። ግብርታትካ ኣሐጒስካኒ ኣሞ፣ ብተግባራትካ ኣሐጒስካኒ ኣሞ። እስከ ተሓጎሰ። ሓፈሩ ጸላተይ፣ ተዋረዱ ጸላተይ፣ ሓፈሩ ጸላተይ፣ ተዋረዱ ጸላተይ፣ ሓፈሩ ጸላተይ፣ ተዋረዱ ጸላተይ፣ ሓፈሩ ጸላተይ፣ ተዋረዱ ጸላተይ፣ ሓፈሩ ጸላተይ፣ ተዋረዱ ጸላተይ። እልልታ ኮይኑ ቤተይ። እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ። ሰሓቅ ኮነላ፣ ሰሓቅ ኮነላ ቤተይ። ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ። ሓፈሩ ጸላተይ፣ ተዋረዱ ጸላተይ፣ ሓፈሩ ጸላተይ። ኣታ ብኢየሱስ ኮይም ሓፊሮም፣ ኣታ እቲ ጅግና ኮይ ኣሕፊርዎም፣ ደም ከፊሉ ኮይ ኣሕፊርዎም። ሃሌሉያ። ሓፈሩ ጸላተይ፣ ተዋረዱ ጸላተይ፣ ሓፈሩ ጸላተይ። እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ። እልልታ ኮይኑ ቤተይ። ሰሓቅ ኮነላ ቤተይ። ሰሓቅ ኮነላ ቤተይ። ሰሓቅ ኮነላ ቤተይ። ሰሓቅ ኮነላ ቤተይ። ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ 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 ዓወት ናተይ እዩ ናተይ። ዓወት ኮነላ ቤተይ። ዓወት ኮነላ ቤተይ። ዓወት ኮነላ ቤተይ። ዓወት ኮነላ ቤተይ። ሰሓቅ ኮነላ ቤተይ። ሰሓቅ ኮነላ ቤተይ። ሰሓቅ ኮነላ ቤተይ። ሰሓቅ ኮነላ ቤተይ። ዓወት ኮነላ ቤተይ። ዓወት ኮነላ ቤተይ። ዓወት ኮነላ ቤተይ። ዓወት ኮነላ ቤተይ። ሓፈሩ ጸላተይ፣ ተዋረዱ ጸላተይ፣ ሓፈሩ ጸላተይ፣ ተዋረዱ ጸላተይ፣ ሓፈሩ። ኣታ ሰለብሬት ግበሩ፣ ኣታ ሰለብሬት ግበሩ፣ ኣታ ሰለብሬት ግበሩ፣ ኣታ ሰለብሬት ግበር። ሄይ! ሓፈሩ ጸላተይ፣ ተዋረዱ ጸላተይ፣ ሓፈሩ ጸላተይ፣ ተዋረዱ ጸላተይ፣ ሓፈሩ ጸላተይ። ብሓባር ዕልልታ። ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ። ሰይ፣ ሰይ። ዕልልታ ኮይኑ ቤተይ። ዝለለሉ ነዚ ጎይታ እዚ። ዝለለሉ ነዚ ጎይታ እዚ። ዕልልታ ኮይኑ ቤተይ። ሓራ ኣውፂእካዮ። ንጸላኢ ኣሕፊርዎ እዩ። ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ። ሰሓቅ ኮነላ ቤተይ። ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ፣ ሰሓቅ ኮነላ ቤተይ። ሃሌሉያ። የሱስ ኣብዚ ጉባኤ በይንኻ ንጸላኢ ኣሕፊርካ ምርኮ ሂብካ። ሃሌሉያ። ምሉእ በረኸት ባሪኽካና። ኣብዚ ተወድአ ክንመላለስ ተፈጸመ ኢልካልና። ሃሌሉያ። ሃሌሉያ። ሓይለይ ምስ ደኸመ፣ ዕድመይ ምስ በለየ፣ ኣይኮንኩን ዘምልኽ። መዓልቲ እንከላ፣ ግዜ ምሳይ ከሎ። ክብሪ ንዓኻ። ክብሪ ዝብል ምሳይ እስኪ። ክብሪ ንዓኻ። ክብሪ ንዓኻ። ክብሪ ንዓኻ ይኹን። ክብሪ ንዓኻ። ክብሪ ንዓኻ። ክብሪ ንዓኻ። ክብሪ ንዓኻ ይኹን። ክብሪ ንዓኻ። ክብሪ፣ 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 ክብሪ። ክብሪ ንዓኻ። ንዓኻ ንበይንኻ። ክብሪ ንዓኻ። ክብሪ ንዓኻ ይኹን። ክብሪ ንዓኻ። ክብሪ። ክብሪ ንዓኻ። የሱስ፣ የሱስ፣ የሱስ። ክብሪ ንዓኻ። ሃሌሉያ። ክብሪ ንዓኻ ይኹን። ክብሪ ንዓኻ። ዘይተገብረሉ፣ ዋጋ ዘይተኸፍለሉ ኣይኮንኩን ዘምልኽ። ፍቕርኻ ጥዒመ፣ ምሕረት ተገይሩለይ፣ ተሓጒሰ እሰግድ። ስግደት ንዓኻ። ስገድሉ። ስግደት ንዓኻ። ተመሰጡ። ሃሌሉያ። ስግደት ንዓኻ ይኹን። ስግደት ንዓኻ። ስግደት ንዓኻ። ስግደት ንዓኻ። ስግደት ንዓኻ ይኹን። ስግደት ንዓኻ። ክብሪ። ክብሪ ንዓኻ። ክብሪ ንዓኻ። ክብሪ ንዓኻ ይኹን። ክብሪ ንዓኻ። ክብሪ ንዓኻ። ክብሪ ንዓኻ። ክብሪ ንዓኻ ይኹን። ክብሪ ንዓኻ። ኣቦ ይበካ ክብሪ፣ የሱስ ይበካ ኣምልኾ፣ ጎይታ ይህበካ ክብሪ፣ ኣቦ ይህበካ ኣምልኾ። ይእቶ እስኪ። ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እካ ምስጋና። ሕደግዎ መንፈስ ቅዱስ ክሰርሕ። ሃሌሉያ። ስራሕ፣ ስራሕ። ከም ኣመልካ ኣብ ጸጽባሕ ትትንክፍ፣ ትዛረብ፣ ትምዕድ ጎይታ። ሃሌሉያ። ከም ጥዑም ጨና ምስጋና፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና። ኣቦ ይበካ ኣምልኾ፣ የሱስ ይበካ ክብሪ፣ ጎይታ ይበካ ኣምልኾ፣ ኣቦ ይበካ ኣምልኾ። ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና። ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና። ኣቦ ይህበካ ኣምልኾ፣ የሱስ ይህበካ ክብሪ፣ ጎይታ ይህበካ እልልታ፣ ኣቦ ይህበካ ኣምልኾ። ኣቤት፣ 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 ኣቤት። ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና። ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ክትምስገን ዝግብኣካ ጎይታ እኳ ክንብለካ ነመስግነካ ኣለና። ተባረኽ ንብለካ ኣለና። እግዚኣብሔር ኣምላኽና ሰናይ እዩ። ምሕረቱ ንዘለኣለም እዩ ተባሂሉ ከም ዝተጻሕፈ፣ ምሕረቱ እዩ በዚሕልና ኣብዚ በጺሕና ዘለና፣ ኣብዚ ማእከል ደው ኢልና ዘለና። ዳዊት ከምዚ ይብል፣ "ኣነ ግና ብምሕረትካ እውከል ኣለኹ፣ ልበይ ብምድሓንካ ይሕጎስ ኣሎ" ኢሉ። ነዚ ኣምላኽ ኣመስጊና ኣመስጊና ኣይንጸግቦን ኢና። ኮፍ ክንብል ኢና። እንኳዕ ደሓን መጻእኩም። እግዚኣብሔር ኣምላኽና ሰናይ እዩ። ብኸመይ ኩነታት ከም ዝሓለፍና ንሕና ንርእስና እውን ኣይንፈልጥን። እግዚኣብሔር ግን ሰናይ ስለ ዝኾነ፣ እቲ ዝሓለፍናዮ ይኹን ግን ደው ከየበለና፣ ጸላኢ ከይሓዘና፣ ኣብዚ ዝሰርዓልና ናቱ መኣዲ ድማ ክንሳተፍ ገረ እግዚኣብሔር ኣምላኽና ይመስገን። ስሙ ሰናይ ስለ ዝኾነ ነዚ ሰናይ ኣምላኽ ኣመስጊና እውን ኣይንጸግብ። ድማ እቲ ግዜ ክንከይድ ካብ ሎሚ ጀሚርና ገና ደለዋ ሰለስተ መዓልቲ ሎሚ ጽባሕ ድሕሪ ጽባሕ ክህልወ እግዚኣብሔር ኣምላኽና እና ነገር ዛረበና ነገራት ብዙሕ ግዜ ዮ ዝነበረ ሓውን ጋበዞ እንዳደለና ነጆ እንዳደለና ብዙሕ ግዜ እንዳኾነ ደጸገመና ዝነበረ ደብዘበን ግን ጎይታ ረዲእና መጺና ኣሎ እሞ እግዚኣብሔር ኣምላኽ ዝተመስገነ ይኹን። ሕጉሳት ኢና ወዶ ሕጉሳት ኢና። ፓስተር ጎይቶም ኣጸቢቕና ኢና ንፈልጦ ብዩቲዩብ፣ ፌስቡክ፣ ኣካል ግን ሕጂ ድማ ኣብ ማእከልና ስለ ድማ ሕጉሳት ምዃንና ድማ ባዕሉ ክፋለጠና እዩ። እንታይ ደሊነ ብዛዕባ ርእሱ ሓዳሩ ዝብለና ነገር እንድሕር ሃልዩ ዛረበና እዩ። ድሕሪኡ ቃል ኣምላኽ እን መደብና ረቓን ኣሑን ከምኡ ኣለና። ጎይታ ዝመርሓና ሰንበት ግን ሰዓት 10። ቃል ጥራሕ መኣዲ ኣዳሊልና እግዚኣብሔር ኣምላኽ ከም እግዚኣብሔር ኣምላኽ ዝተመስገነ ይኹን። ኩላህና ብድድ ኢልና እንቕበሎ ባህ ብለኒ። እንኳዕ ደሓን መጻእካ ክንብሎ። ይባረኽኩም። ጽቡቕ ሰላምታኹም ካብ ተቐቢለ ኣለኹ። መዓልቲ ኸኣ ገጽኩም ብምርኣየ ኣዝየ ይሕጎስ። ከመይ ትኾኑ ኣለኹም ኩልኹም? ኣምላኽ ይመስገን። እግዚኣብሔር ከምዚ ዝበለ ግዜ ሂብና፣ ክንረአ ካብ ኣምላኽ ኮይኑ ኣሎ። ነዊሕ ግዜ ከምዚ ኣማን ሓወይ ዝበሎ ክልተ ሰለስተ ግዜ ተዓዲመ፣ ኣጋጣሚ ግን እቲ መዓልታተይ ትሑዝ ነይሩ፣ ኣይመጻኹን። ጎይታ ፈቒድዎ ኸኣ ሎም መዓልቲ ኣብ ማእከልኩም ኣለኹ። እግዚኣብሔር በዘን ሰለስተ መዓልቲ ኸኣ ዝብሎና ንኹላትና ኣለዎ ማለት እዩ። ኣሜን። ኩላትና፣ ኣብ ቀዳማይ መልእኽቲ ዮሃንስ፣ ካልኣይ ምዕራፍ ቁጽሪ 24 ሒዝና ኣብ ዘለናዮ ከም ፍቓድ ኣምላኽ ደው ክንብል፣ ከንብብ እየ፣ ካብኡ ክንብገስ ኢና። ንስኻትኩምሲ ነቲ ካብ መጀመርታ ዝሰማዕኩምዎ ኣባኻትኩም ደኣ ይንበር። እቲ ካብ መጀመርታ ዝሰማዕኩምዎ ኣባኻትኩም ዝነብር እንተኾይኑስ፣ ንስኻትኩም ድማ ኣብቲ ወድን ኣቦን ክትነብሩ ኢኹም። ኣሜን። ጸሊ በሉ እስኪ። ሃሌሉያ። ንስኻትኩምሲ እቲ ካብ መጀመርታ ዝሰማዕኩምዎ ኣባኻትኩም ደኣ ይንበር። ኣሜን። እቲ ካብ መጀመርታ ዝሰማዕክዎ ኣባይ ይንበር እስኪ በሎ። ኣሜን። ትፈልጡ ዲኹም እታ መጀመርያ ዝሰማዕናዮ እንታይ ከም ዝኾነ? ኣምላኽ ፍቕሪ እዩ። ፍቕሪ። ኣሜን። እግዚኣብሔር ዓቢ ኣምላኽ ብጎይታና የሱስ ነመስግነካ ኣሎና። እስኻ ኣዚኻ ዓቢ ኢኻ። ንዓኻ ዝመስል የልቦን። ካብ ዘለኣለም ንዘለኣለም ብዘይ ቁጽሪ መዓልታት ብዘይ መወዳእታ ህይወት ትነብር። ነመስግነካ ኣሎና። ኣይትብጻሕን ኢኻ፣ ኣይትግመትን ኢኻ። ንዓኻ ከርክበካ ዝኽእል ወላ ሓደ የልቦን። ንስኻ ደረት ሰገር ኢኻ። ክብሪ ንዓኻ ይኹን። ንሰማያት ከም ጋንጽላ ዝዘርጋሕካ፣ ንምድሪ ኸኣ ዘቖምካያ ኣምላኽ ንስኻ በይንኻ ኢኻ። ሓደ መዓልቲ ከም ክዳን ከተብልዮም፣ ንስኻ ግና መዓልታትካ ዘይውዳእ ከም ቀደምካ ኢኻ። ተመስገን። ኣታ ከም ቀደምካ ኣብዚ ጉባኤ ስለ ዘለኻ ባረኽኩኻ። ኣታ ለውጢ ዘይብልካ ኣብዚ ጉባኤ ስለ ዘለኻ ኣመስገንኩኻ። ኣታ ምምልላስ ጽላሎት ዘይብልካ ኣቦ ብርሃናት፣ ንስኻ ኣብዚ ጉባኤ ስለ ዘለኻ ኣመስግነካ ኣለኹ። ኣብዚ ቦታ እዚ ካብ ምህላውካ ኸኣ ፈውሲ ስለ ዝኸውን ክብሪ ንዓኻ ይኹን። ብቓሉ ኣሕወዮም፣ ብቓሉ ፈወሶም ተጻሒፉ ኣሎ እሞ፣ እቲ ብቓልካ ዝወፅእ ሓይሊ ፈውሲ ስለ ዝኾነና ነመስግነካ ኣሎና። ብናይ ቃልካ ሓይሊ እግዚኣብሔር ትንሳኤ ስለ ዝኸውን ኣመስግነካ ኣለኹ። ጎይታ ነመስግነካ ኣለና። እዚ ቦታ እዚ ብኽብርኻ ኣጎልብቦ። ናይ ክብሪ ደመናኻ ነዚ ቦታ እዚ የጎልብቦ። ቃልካ ክንሰምዕ ወእግዚኣብሔር ኣምላኽ ኣእምሮና ክትከፍቶ ኸኣ ጸለኹ። ኩሉ ዝጻባእ ዘበለ፣ ናብቲ ቃል ከይነቕልብ፣ ከይነሓዊ ዝገብር ዘበለ፣ ናብቲ ቃል ከይነድህብ፣ ከይንምለስ ዝገብር ዘበለ ኣጋንንታዊ ምኽሪ ኩሉ ሰበርክዎ። ኣጋንንታዊ ሓሳብ ሰበርክዎ። ምኽሪ ኣሒቶፌል ዘሕፈርካ፣ ዝዘርዘርካ እግዚኣብሔር ምኽሮም ዘበለ ይዘርዘር። ኣብ ውሽጢ ህልውናኻ ኮይንና ክንሰምዕ ክንክእል፣ ኣብ ውሽጢ ህልውናኻ ኮይንና ምዝራብ ክንክእል፣ ናይ ክብሪ ደመናኻ ነዚ ቦታ እዚ የጎልብቦ። እግዚኣብሔር ብጽባቐኻ እዚ ቦታ እዚ ምልኣዮ። እዚ ቦታ እዚ ብኽብርኻ ይምላእ። እዚ ቦታ እዚ ብግርማኻ ይምላእ። እዚ ቦታ እዚ እግዚኣብሔር ብናትካ ሓይሊ ይምላእ። ፈውሲ ይኹን፣ ጥዕና ይኹን፣ ምልኣት ዘበለ ይኹን። ብሽም ኢየሱስ ክርስቶስ መንፈስካ ኣብ ማእከልና ይንቀሳቐስ። ቃልካ ክንገር ከሎ እቲ ህያው መስለጢ ኣብ መንፈስናን ኣብ ነፍስናን ኣብ ዓጻጽምትናን ኣብ እንጉዕናን ኣብ ኩሉ ክኣቱ ፈውስን ጥዕናን ክኸውን እጽሊ ኣለኹ። ምትሳእን ምግስጋስን ክኸውን እጽሊ ኣለኹ። ዝደነነት ነፍሲ ትቕናዕ። ብሽም ኢየሱስ ክርስቶስ ተረስዐት ነፍሲ ሎሚ እውን ምዝካር ይኹነላ። እታ ዝሓመመት ምፍዋስ ይኹነላ። ቃልካ ኣብዚ ቦታ እዚ ክንገር ከሎ ተኣምራት ይኹን። ምስ ቃልካ ውጻእ ወእግዚኣብሔር ኣምላኽ። ንጽሊ ኣለና ወእግዚኣብሔር ኣተኣታትዋና ኣዝዩ ካብ ኣዋጻጽኣና እግዚኣብሔር ኣዋጻጽኣና ክጽብቕ ጸለኹ እዚ መዓልቲ እዚ። ጎይታ ንስኻ ንኸንቱ ድለዩና ኣይበልካን። ንኸንቱ ኸኣ ገጸይ ድለዩ ኣይበልካን። ኣብ ቅድሜኻ ብዝመጻእናዮ ካብቲ ብሩህ ገጽካ ንማቐሎ ሓጎስ ስለ ዘሎ ኣመስገንኩኻ። ክብሪ ኩሉ ንቅዱስ ሽምካ ይኹን። ብጎይታ ብኢየሱስ ስም ኣሜን፣ ኣሜን። ጎይታ ይባረኽኩም። ደስ ይብል። እምበኣር ዮሃንስ ክንሪኦ ከለና ሓደ ነገር እዩ ዝዛረብ ዘሎ። ዮሃንስ ሃዋርያ ክንሪኦ ከለና ካብቶም ንጎይታ ኣዝዮም ዘፍቅሩ፣ ኣብ ኣፍ ልቡ ዝጽጋዕ ዝነበረ፣ ወንጌሉ ክንሪኦ ከለና ኸኣ ኣዝዩ ፍሉይ ዝኾነ ካብቶም ሰለስተ ወንጌላውያን ካልኦት ዝተፈለየ ምዃኑ ንርኢ። ማቴዎስ ክንርኢ ከለና የሱስ ንጉስ ምዃኑ እዩ ጽሒፉ። ሉቃስ ከኣ የሱስ መድሓኒ ምዃኑ ጽሒፉ። መሊሱ ማርቆስ ከኣ ኣገልጋሊ ምዃኑ ጽሒፉ። ዮሃንስ ግና የሱስ ክርስቶስ ንሱ መን ምዃኑ፣ ኣምላኽ ምዃኑ ኢሉ ጽሒፉ። ኣምላኽ ዝተመስገነ ይኹን። ስለዚ ንጉስ ጥራሕ ዘይኮነ፣ ወዲ ሰብ ጥራሕ ዘይኮነ፣ ኣገልጋሊ ጥራሕ ዘይኮነ፣ እሱ ኸኣ ኣምላኽ ከም ዝኾነ ኢሉ ጽሒፉ። ኣምላኽ ዝተመስገነ ይኹን። ኩሉ እቲ መልእኽትታቱ ኸኣ ከምቲ ኣብ ጎይታ ኣብ ልቡ ዝጉዝጎዝ ዝነበረ ፍቕሪ ናይ ጎይታ ኣዝዩ ዘለዎ ሰብ እዩ። ስለዚ መልእኽትታቱ ቀዳማይ መልእኽቲ ዮሃንስ፣ ካልኣይ መልእኽቲ ዮሃንስ፣ ሳልሳይ መልእኽቲ ዮሃንስ ብዛዕባ ፍቕሪ እዩ። ኣሜን። እዛ ፍቕሪ እዚኣ መጽሓፍ ቅዱስ ክነግራ ከሎ ካብ እምነት ካብ ተስፋ ዝዓበየት ዝበለጸት እያ። ኣሜን። እዘን ሰለስተ ነገር ይነብራ ኢሉ ጳውሎስ። እምነት፣ ተስፋ፣ ፍቕሪ። ካብዚኣተን እትዓቢ ግና መን እያ ኢልዋ? ፍቕሪ እያ ኢሉ። ኣምላኽ ዝተመስገነ ይኹን። ጎይታ ገጹ ምስ ረኣናዮሲ እምነትን ተስፋን ዝበሃል የልቦን። ኣሜን። ገጹ ምስ ረኣናዮ ብመን ክንኣምን? እቲ ዝኣመንናዮ እንታይ ኮይንና ኢና ድሮ? ረኺብናዮ። ስም ኣምላኽ እተባረኸ ይኹን። ከምዚ ነዊሕ ግዜ ዘይረኣኹሞ ሰብ ምሽ ኣሎ፣ ብስእሉ ክትጸናናዕ ትጸንሕ እሞ፣ ንዕኡ ምስ ረኸብካዮ ስእሉ እንታይ የድልየካ? ተወዲኡ። ተስፋታት ኩሉ ክውዳእ እዩ። እምነት ክውዳእ እዩ። ሰበኽቲ ሰበኽቲ እውን የብልናን። ጽባሕ ንግሆ ትማል ብሎም ነይረ፣ ኣሜን እንዶ ክሰምዕ ዝብል ሰባኺ እውን የለን። ተወዲኡ። ጎይታ ምስ ረኣናዮ ኩሉ ውዳእ። እምነት ይውዳእ፣ ተስፋ ይውዳእ። ተስፋ ግን፣ ፍቕሪ ግና ክቕጽል እዩ። ስም ኣምላኽ ተባረኸ ይኹን። ኣምላኽ ባዕሉ እንታይ እዩ? ፍቕሪ እዩ። ስለዚ ፍቕሪ ስለ ዝኾነ ክቕጽል እዩ። መሊሳ ፍቕሪ ክንሪኣ ከለና ካብ ፍልጠት ከኣ መሊሳ ዝበለጸት ከኣ እያ። ስም ኣምላኽ ተባረኸ ይኹን። ካብ ውህበታት ጸጋ ከኣ ፍቕሪ እንታይ ትገብር? ትዓቢ። ስለዚ መጽሓፍ ቅዱስና እምበኣር ክንሪኦ ከለና ብዛዕባ ፍቕሪ እዩ ዝዛረብ። ኣብዚኣ ምዕራፍ ከም ዘንበብኳ እምበኣር ንስኻትኩምሲ ነቲ ካብ መጀመርታ ዝሰማዕኩምዎ ኣባኻትኩም ደኣ ይንበር ኢሉ። እቲ መጀመርያ ዝሰማዕናዮ እንታይ ምዃኑ ትፈልጡ? ብዛዕባ ፍቕሪ ኢና ሰሚዕና። ኣምላኽ ፍቕሪ ከም ዝኾነ። እሞ እታ ፍቕሩ ኸኣ ዝገርም እዩ። ሰብ ከፍቅር ከሎ ንዘፍቀሮ እዩ። ሰብ ክላለ ከሎ ምስ መዘንኡ እዩ። እዛ ፍቕሪ ናቱ ግና ንጸላእቱ እተፍቅር ፍቕሪ። ስም ኣምላኽ እተባረኸ ይኹን። ሮሜ 5ይ ምዕራፍ ክንርኢ ከለና ጳውሎስ ካብ ምግራም እንድዒ ብዛዕባ እቲ ጽቡቕ ዝገበሩሉሲ ምናልባሽ ጽቡቕ ክገብር ምናልባት ክመውት ዝደፍር ኣይሰኣንን ይኸውን። ክርስቶስ ግና ንሕና ገና ሓጣን ከለና፣ ኣሜን፣ ገና ርሑቓት ከለና፣ ገና ንሕና ኣበስቲ ከለና፣ ገና ድኹማት ከለና ትብል ከዓ ድኻም ጠቢቕና ከሎ ኣፍቂሩና። ስሙ ብሩኽ ይኹን። ፍቕሪ እዩ። ኣምላኽሲ ፍቕሪ እዩ። እቲ ናይ መጀመርያ ወንጌል ዝሰበኸ ጎይታና የሱስ ባዕሉ እዩ። ምስ ኒቆዲሞስ ክሰብኽ ከሎ ከዓ ከምዚ ኢሉ፣ ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲ ዝና ዓለም እንታይ ገበራ? ኣፍቀራ። ወንጌልና ወንጌል ፍቕሪ እዩ። ኣብ መስቀል እንሪኦ መፍቀሪ ኢና ንርኢ። ምእንቲ ጸላእቱ ዝመውት መፍቀሪ። ስም ኣምላኽ ይባረኽ። ስለዚ እታ ካብ መጀመርያ ዝሰማዕናያ ፍቕሪ እያ። ጸጋ ኣምላኽ ተገሊጹ ዝብል ስለ እንቀነ ይምህሮ ኣለኹ ብዙሕ። ጸጋ ኣምላኽ ተገሊጹስ እንታይ እዩ ጸጋ ኢልና ምስ ሓሰብና፣ እታ ቀዳመይቲ ፍቕሪ ኣምላኽ ተገሊጹ ማለት እዩ። ፍቕሪ ኣምላኽ፣ ሕያውነት ኣምላኽ፣ ምሕረት ኣምላኽ ንሱ እንታይ ይበሃል? ጸጋ ኣምላኽ ተገሊጹ ይበሃል። በታ ሕያውነቱ መሊሱና፣ በታ ፍቕሩ ሓደ ወዱ ሂቡና፣ በቲ ምሕረቱ ኸዓ ነቲ ዝተገበረ ኣበሳ ኩሉ ይሕለፍ ሓዲግዎ። ስም ኣምላኽ ይባረኽ። ጸጋ እዚ እዩ። ብሕያውነቱ ዘምጽእ፣ ብፍቕሩ ሓደ ወዱ ዝህብ፣ እንደገና ኸዓ ብምሕረቱ ኸዓ ነቲ ዝተገበረ ይሕለፍ ዝሓድግ ከም ኣምላኽ ዝበለ የለን። ስለዚ እቲ ካብ መጀመርያ ዝሰማዕናዮ ፍቕሪ እዩ። እግዚኣብሔር ሲ ፍቕሪ እዩ። ነዚ ኢኻ ሕጂ ዮሃንስ እቲ ካብ መጀመርያ ዝሰማዕኩምዎ ኣባኻትኩም ደኣ ይንበር። ዘረባ ፍቕሪ፣ ዘረባ ፍቕሪ፣ ናይ ፍቕሪ ነገር እዩ ዝብል ዘሎ። ኣባኻትኩም ይንበር። እዚ ነገር እዚ ኣባኻትኩም እንተነበረ ሕብረትኩም ምስ መን ክኸውን እዩ? ምስ ኣቦን ምስ ወድን። ስም ኣምላኽ ተባረኸ ይኹን። ትፈልጡ ዲኹም ንምንታይ ሕብረትና ምስኡ ከም ዝኸውን? ኣቦ ንወዱ ገይሩ ዘፍቀሮ ፍቕሪ ኣነ ንስኻትኩምን እተፈቐርናላ ፍቕሪ እያ። ስም ኣምላኽ ይባረኽ። ዮሃንስ 17 ከነንብብ ከለና ብቂ ዘይብሉ ጸሎት እዩ ጎይታ ጸልዩ። ኣታ ኣሜን። ብቂ ዘይብሉ ጸሎት። ከምቲ ንዓይ ዘፍቀርካኒ ከምኡ ጌርካ ኣፍቅሮም። ኣሜን። ከምቲ ንዓይ ዝሃብካኒ ክብሪ ጌርካ ኸ እንታይ ግበሮም? ኣኽብሮም። ኣሜን፣ ኣሜን፣ ኣሜን። ክብሪ መዛዘሚ እየ እስክበሉ። ኣሜን፣ ሃሌሉያ። ሰብ ካብ ምንታይ ወዲቑ? ካብ ክብሪ ወዲቑ። ኩሎም ሓጢኦም ምስ በለ እንታይ ስኢኖም እዩ ድብል ግዲ? ክብሪ ኣምላኽ ስኢኖም እዩ ዝብል። እቲ ብኢየሱስ ክርስቶስ ዝርከብ በጃ ምሕላፍ ግና ብኸምኡ ብጸግኡ ይጸድቁ። ኣሜን። ብኸምኡ ብጸግኡ እንታይ ይኾኑ? ይጸድቁ። ስለዚ ካብ ክብሪ እንዲና ወዲቕና፣ ጎይታ ኸዓ ናበይ ዝመልሰና? ናብ ክብሪ። እቲ ዝሃብካኒ ክብሪ ሃብክዎም ኢሉ። ሮሜ 8ይ ምዕራፍ እንድሕር ኣንቢብና እንታይ እዩ ዝብለና? ነቶም ቀደም ዝፈለጦም ንዓታቶም እንታይ ገበሮም ይብለና? መደቦም። ነቶም ቀደም ዝመደቦም ንዕኦም ፈለጦም፣ ነቶም ዝፈለጦም ከ ጸውዖም፣ ነቶም ዝጸውዖም ከ ኣጽደቖም፣ ነቶም ዘጽደቖም ከ ኣኽበሮም። ክብሪ መዛዘሚ እየ እስክበሉ ሓንሳብ። ኣሜን። ክብሪ እቲ ዝዓበየ ነገር ክብሪ እዩ። ኣምላኽ ክሳዕ ብኽብሩ ክሳዕ ንኸብር ክሳዕ ክንድዚ ኣልዒልና። ጎይታና የሱስ ክርስቶስ ከዓ በቲ ዘኽበርካኒ ክብሪ እንታይ ግበሮም ኢሉ? ኣኽብሮም። ኣሜን፣ ኣሜን፣ ኣሜን። በኹሪ ወዲ እንድዩ፣ በኹሪ ወዲ እንድዩ። ድሕሪ ትንሳኤ ግን ሓደ ወዲ እንዲ ኮይኑ፣ ይቕሬታ መጺኡ፣ ሓደ ወዲ መጺኡ። ሞይቱ ምስ ተንስአ ኸዓ በኹሪ። ኣብ ማእከል ብዙሓት እንታይ ኮይኑ? በኹሪ። ነቦ ናይ ትንሳኤ ውሉድ ኣምጺኡ ኢሉ። ኣሜን። ኣነ ናይ ትንሳኤ ውሉድ እየ እስክበሉ ከለኹም? ዋው። ሃሌሉያ። ዮሃንስ 12 ከነተንብቡ ከለኹም ክርእይዎ ዝመፁ ነይሮም ናብ ቂሳርያ ንጎይታና የሱስ። ክርእዩኻ ደልዩ ኣለዉ ውፃእ ኢሎም። ሽዑ እቲ ድሮ ዝሞተሉ ስለ ዝነበረ ፍረ ስርናይ ተዘይወደቐትን ተዘይሞተትን በይና እያ ትተርፍ ኢሉ። ኣምላኽ በቲ ሓደ ወዱ እንድዩ ዝብል ነይሩ የሱስ ክርስቶስ። ተዘይወደቐት እዛ ፍረ ስርናይ እሱ ማለት በይና እያ ትተርፍ። ተወደቐትን እንተሞተትን ግን ብዙሕ ከም እትፈሪ። ኣሜን። ጎይታና የሱስ ክርስቶስ ሓደ ነብኡ ኮይኑ መጺኡ። ክምለስ ከሎ ግን ድሕሪ ትንሳኤ ግን ኣነ ንስኻትኩምን ፈሪና። በኹሪ ኣብ ማእከል ብዙሓት እዩ። ክብሪ ምጽእሎ ንእግዚኣብሔር። ሃሌሉያ። ምእንቲ እዚ ሕጂ እንታይ እዩ? በኹሪ። በኹሪ ክግለጽ ከሎ ልክዕ ከምቲ ኣብ ብሉይ ኪዳን ሊቀ ካህን ክኣቱ ከሎ ናብቲ መቕደስ 12 ኣእማን ኣብ ሳንቃ ኣብ ኣፍ ልቡ ገይሩ እዩ፣ ብእምኒ እዩ ዝኣቱ ወኪሉ ነቶም 12። ጎይታይን ጎይታኻን እቲ ሊቀ ካህንና ግን ንዓይን ንዓኻትኩምን ሒዙ እዩ ናብ መቕደስ ኣትዩ። ምስ ተስአ ኸዓ እንታይ በለ? እኔኹ ኣነን እቶም ንስኻ ዝሃብካኒ ውሉድን። ኣሜን ኣሜን። ምስ ተስአ እንታይ ኢሉ? እኔኹ ኣነን እቶም ንስኻ ዝሃብካንን ውሉድ ኢሉ። እቲ ምድራዊ ሊቀ ካህን ኣብታ ምስሊ እዩ ዝኣቱ ዝነበረ፣ ጎይታና የሱስ ክርስቶስ ግን ኣብታ ሓቂ እዩ ኣእትዩና። ኣብታ ናይ ሓቂ መቕደስ እዩ ኣእትዩና። ስሙ ብሩኽ ይኹን። ስለዚ እታ ናይ መጀመርያ ዝሰማዕናያ ዘረባ እንተ ደኣ ሃልያ ብዛዕባ ፍቕሪ እዩ። ኣምላኽ ኣብ 2:7 ኸዓ ወሲኹ እንታይ ይብል? ቀዳማይ ዮሃንስ 2:7 ኣቐዲሙ፣ ፍቑራተይ፣ እቲ ካብ መጀመርታ ዝነበረኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮነን ዝጽሕፈልኩም ዘለኹ። እቲ ብሉይ ትእዛዝ እዚ ዝሰማዕኩሞ ቃል እዩ። ንኣምላኽ ምፍቃርን ኣብ ፍቕሪ ኣምላኽ ምንባርን ሓድሽ ኣይኮነን። ድሮ ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ነብስኻ፣ ብምሉእ ሓይልኻ ኣፍቅሮ ዝብልሲ ድሮ ነይሩኩም እዩ ዝብል ዘሎ። ኣሜን። ብሉይ ኪዳንና ንእግዚኣብሔር ኣፍቅሮ እዩ ዝብል፣ ሓድሽ ኪዳንና እውን እንታይ እዩ ዝብል? ንእግዚኣብሔር ምፍቃር እዩ ዝምህረና። ስም ኣምላኽ እተባረኸ ይኹን። ኣብ ቀዳማይ ዮሃንስ 3:11፣ ጽዋ መልእኽቲ፣ ቀዳማይ መልእኽቲ ዮሃንስ 3:11፣ ንሓድሕድና ክንፋቐር፣ እዚኣ እታ ካብ መጀመርታ ዝሰማዕኩምዋ መልእኽቲ እያ። እስኪ ንበላ ኩላህና። ንሓድሕድና ክንፋቐር፣ እዚኣ እታ ካብ መጀመርታ ዝሰማዕኩምዋ መልእኽቲ እያ። ኹማ ምስታ መጀመርያ ዝበላ፣ እቲ ካብ መጀመርያ ዝሰማዕኩምዎስ ኣባኻትኩም። ናይ ፍቕሪ ነገር ኩሉ ግዜ ምሳና ክነብር ይደልዮ። ስም ኣምላኽ እተባረኸ። ጎይታና የሱስ ክርስቶስ ነዛ ፍቕሪ እዚኣ ቀዳማይ ከም ትእዛዝ ገይሩ እዩ ሂቡ። ቀዳማይ ንሪኦ ፍቕሪ እንታይ እያ? ትእዛዝ እያ። ኣብ ቅድሚ ትእዛዝ ዝኾነ ኣይትገብርን ኢኻ። ትእዛዝ ግን እንታይ ኢኻ ትገብሮ? ተኽብሮ ጥራሕ እዩ። ትእዛዝ ትእዛዝ እያ በሉ በሉ። ፍቕሪ እንታይ እያ? ትእዛዝ እያ። ክንገብራ ዘለና ትእዛዝ እያ። ክንፍጽሞ ዘለና ትእዛዝ እያ። እቲ መዐቀኒ ናይ ፍቕርና ጎይታና የሱስ ክርስቶስ እዩ። መጽሓፍ ቅዱስ ኩሉ ክንሪኦ ከለና ከምቲ ክርስቶስ ዘፍቀረና ከምኡ ንሓድሕድና እንታይ ንግበር እዩ ድብል? ከምቲ ክርስቶስ ይቕረ ዝበለልኩም ንሓድሕድኩም፣ ከምቲ ከምኡ፣ ከምቲ ከምኡ እዩ እቲ ጽሑፍ። ምኽንያቱ ዘርኣየናስ ኣለና ማለት እዩ። ስም ኣምላኽ እተባረኸ ይኹን። እንታይ ዓይነት ፍቕሪ ክንፋቐር ከም ዘለናሲ እቲ ኣብ መስቀል እተሰቕለ ጎይታ ፍቕሪ እዩ። ምእንቲ ጸላእቱስ እተሰቐለ፣ ምእንቲ ጸላእቱስ ህይወቱ ዝሃበ። ስለዚ እዛ ትእዛዝ እዚኣ ከም ትእዛዝ ተዋሂባትና። ዮሃንስ 13 ና ከነውፅእ ገልተምተም ደላትኩም እዚኣ ደሓነ እዚኣ ጽቡቕ። ዮሃንስ 13:34፣ ንሓድሕድኩም ክትፋቐሩ። እዚኣ እውን ኣላ። ከምቲ ኢኹም ናህና መምርሒ፣ እቲ ንሕና ንወስዶ ቅዲ መን ከም ዝኾነ ክሕብር እንዲደልዩ፣ ከምቲ ኣነ ዘፍቀርኩኹም ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ ኢሉ። ኣምላኽ ዝተመስገነ ይኹን። ስለዚ እዛ ፍቕሪ እዚኣ ከም ትእዛዝ እያ ተዋሂባትና። ትእዛዝ ከኣ ትፍጽሞ እዩ፣ እትገብሮ እዩ፣ እተኽብሮ እዩ። ስለዚ ንሓድሕድና ክንፋቐር፣ ንሱ ገና ጸላእቱ ከለና ስለ ዘፍቀረና፣ ንሕና ከኣ ንሓድሕድና ክንፋቐር፣ ከምኡ ናይ እግዚኣብሔር ፍቕሪ። ስም ኣምላኽ ይባረኽ። ከምዚ ዝበልኩኹም ዮሃንስ ደጋጊሙ ብዛዕባ ፍቕሪ ጥራሕ ኣብ 4:19፣ ቀዳማይ ዮሃንስ ቀዳማይ ዮሃንስ 4:19። ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅር ኢና ኢሉ። እዚ ሃዋርያ ትሪእዎ ዶ ኣለኹም? ንሱ ቅድም እንታይ ገይሩ እዩ? ኣፍቂሩና እዩ። ንሕና ኸኣ እንታይ ንገብር ኢና? ነፍቅር ኢና። እዚኣ እያ እታ ካብ መጀመርያ ዝሰማዕናያ። ንሱ ቅድም ኣፍቂሩና እዩ እሞ ንሕና ኸኣ ነፍቅር ኢና። እታ እታ ፍቕሪ ነፍቀራ ምፍቃር ከመያ? ከምቲ ንሱ ዘፍቀረና ኣፈቓቕራ። ኣሜን፣ ኣሜን። ካልኣይ ፍቕሪ ኣብ ህይወተይን ኣብ ህይወትኩምን ብዘይካ ትእዛዝ ዕዳ ኸኣ እያ። ዕዳ። ፍቕሪ ከም ትእዛዝ ተዋሂባትና ጥራሕ ዘይኮነ፣ ፍቕሪ ኸ ኣብ ህይወተይን ኣብ ህይወትኩምን እንታይ እያ? በልዋ እስኪ። ዕዳ። ዕዳ። ዕዳ እስኪ ቁሩብ ንዛረብ። መቸም ዕዳ ከተዘክሮ ሰብ ኣይፈቱን እዩ። ሓቀ? ናይ ገዛ ዕዳ። ሓቀ? ናይ ቤት ትምህርቲ ዕዳ። ሓቀ? ናይ መኪና ዕዳ። እንታይ ማለት እዩ ዕዳ? ክኽፈል ዘለዎ። ኣታ ኣሜን። ፍቕርስ እንታይ ክኸውን ኣለዋ? ክትክፈል ኣለዋ። ዕዳ እያ ፍቕሪ። እታ ዝረኣናያ ፍቕሪ ኣብ መስቀል ትእዛዝ ኮይና ጥራሕ ዘይኮነት ተዋሂባና ድማ እንታይ እያ? ዕዳኻ እያ። እንከፍላ ዘለና። እስኪ ሮሜ 13:8 ኣውፅኡ። ሮሜ 13:8 ከምዚ ይብል፣ እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሕድኩም ምፍቓር እንተዘይኮይና ንገለ እኳ ዕዳ ኣይሃልኹም። ኣሜን። ተደኣ ዕዱያት ኮንኩምሲ ናይ ምንታይ ዕዳ ጥራሕ እዩ ዘለኩም? ናይ ፍቕሪ፣ ዕዳ ፍቕሪ ጥራሕ እዩ ዘለና። ኣሜን፣ ኣሜን። ዕዳ ፍቕሪ ጥራሕ እዩ ዘሎና። ኣምላኽ ይባረኽ። እዛ ዕዳ እዚኣ ኸ እንታይ ክትገብር ኣለዋ? ክትክፈል ጥራሕ እዩ። ክርስቶስ ዘረኣየና ዕዳ ይኽፈል ጥራሕ እዩ። ኣብ ዮሃንስ 1:3-16 ቀዳማይ ማለት እዩ። 16 ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኣሎና። ንሓድሕድና ኣብ ክንዲ ኣሕዋትና ህይወትና ከነሕልፍ ትሪእዎ ዘለኹም ግባኣና እዩ። ክሳዕ ክንድዚ ወሲድዋ ዮሃንስ። ንሱ ቅድም እንታይ ገይሩ እዩ? ህይወቱ ስለና ኣሕሊፉ እዩ እሞ ንሕና ኸኣ እታ ፍቕሪ ስለ ዝረኣናያ በዚ ነገር እዚ ንኣሕዋትና እውን ህይወትና ከነሕልፍ ግባኣና እዩ። ምክንያቱ ዕዳ ኣብ ህይወትና ንሕና ንኣሕዋት ነፍቅሮም ስለ ዝኾንና ኢሉ። ኣሜን። ርግጽ ገይሩ ይወድዮ ሓቀ። ንሕና ንኣሕዋት እንታይ ንገብሮም ስለ ዝኾንና? ነፍቅሮም ስለ ዝኾንና ካብ ሞት ናብ ህይወት ከም ተሳገርና በዚ ኢና ንፈልጥ ኢሉ። ኣሜን። ፍቕሪ ክንሪኦ ከለና ኣምላኻዊ ባህሪ እዩ። ኣምላኻዊ ባህሪ ከዓ ስቕ ኢሉ ኣብ ህይወትካ ኣይመጽን እዩ። እግዚኣብሔር ብምፍላጥ እቲ ፍልጠት እንብሎ ኣብ መንፈሳዊ ዓለም ቀዳማይ ፍልጠት ቅዱስ ጽሑፍ እዩ። ፍልጠት ቅዱስ ጽሑፍ ኣእምሮና ብርሃን ዝህብ እዩ። እቲ ካልኣይ ፍልጠት ሓይሊ ኣምላኽ ንብሎ። ፍልጠት ሓይሊ ኣምላኽ ነቲ ብኣምላኽ ዘለና እምነትን ዘዕብን ተመክሮና ዘደልድልን እዩ። ሓይሊ ኣምላኽ እናፈለጥና ክንመጽእ ከለና። እቲ ሳልሳይ ፍልጠት ንብሎ ግና ንእግዚኣብሔር ባዕሉ እዩ። እግዚኣብሔር ባዕሉ እናፈለጥናዮ ክንመጽእ ከለና ኣምላኻዊ ባህሪ እናተመቐልና። ኣሜን። ኣምላኻዊ ባህሪ ኣብ ህይወትና ብቐሊሉ ዝመጽእ ኣይኮነን። ኣምላኽ ዝፈልጥ ሰብ ኣምላኻዊ ባህሪ እናወረሶ ይመጽእ። ኣምላኽ እናፈለጥ እሞ ኣምላኻዊ ባህሪ እናተመቐለ። ኣብ ካልኣይ ጴጥሮስ ቀዳማይ ምዕራፍ እንድሕር ኣንቢብኩም እንታይ እዩ ዝብል? ንህይወትን ንመንፈሳውነትን ዝኸውን መቒሉና እዩ ይብል። ካብቲ ኣምላኻዊ ባህሪኡ እንታይ ገይሩና እዩ? መቒሉና እዩ። እስኪ ንህይወትን ንመንፈሳውነትን ንበል። እወ፣ ንመንፈሳውነት ክንከዶ ከለና እንደገና ኸዓ ብስጋ ክንነብር ከለና ኣብዚ ዓለም እዚ ዘድልየና ዘበለ ካብቲ ኣምላኻዊ ባህሪኡ እንታይ ገይሩና እዩ? መቒሉና እዩ። ነዚ እዩ ብትግሃት ዘበለ ተጋደሉ ዝብል። ንምንታይ ክንጋደል? ነቲ ድሮ ዝተመቐልናዮ ኣብ ህይወትና ከነውፅኦ። ቆልዓ እኮ ምስ ኢደ እግሩ እዩ ድውለድ። ግና ኢደ እግሩ እንታይ ከም ዝሰርሕ ኣይፈልጥን እዩ። ንዓበየ ክመጽእ ከሎ ግና እንታይ እንዳመጸ መጽእ? ፍልጠት። ኢዱ ወስ ክብል ምስ ጀመረ ሽዑ ኣርሕቐሉ፣ ኣልዕለሉ፣ ደድሕሪኡ ትጎይ። ሓቀ ኣይነበረን ዲቲ ኢድ? ነይሩ እዩ። ምዕባይ ግን እንታይ ይገብር? ኣብ ፍልጠት የምጽኣካ። ነዚ እዩ ክንዓቢ ዘለና። እናዓበና ክንመጽእ ከለና እንታይ እንዳኾንና ንመጽእ? እናፈለጥና ንመጽእ። ነዚ እዩ መጽሓፍ ቅዱስ ብዝኸድና ኸድና ዕበዩ ዝብለና ኣብ ኩሉ። ስለዚ ንኣምላኽ ብምፍላጥ ክንዓቢ ከለና ኸዓ ኣብ ካልኣይ ጴጥሮስ ቀዳማይ ምዕራፍ ክንርኢ ከለና ብትግሃት ተጋደሉ ምስ በለ ኣብ ምንታይ ኣብፂሕዋ? እዚ ነገር እዚ እንተ ኣለኩም ሓቀይ እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ዘየፍርዩን ሃካያትን ክትኮኑ ኣይሓድገኩምን እዩ። ኣሜን። ኣብ መወዳእታ ናብ ምንታይ ኢኻ ትመጽእ? ብፍልጠት ጎይታና የሱስ ክርስቶስ እናዓበኻ ትመጽእ። ኣሜን። እቲ ብጎይታና የሱስ ክርስቶስ ብምፍላጥ እናዓበና ንመጽእ ከኣ ንኻልእ ኣይኮነን፣ ንዕኡ እናመሰልና ንመጽእ። ኣሜን። ንእግዚኣብሔር ምፍላጥ እምበኣር እንታይ እዩ ዘምጽእ ኣብ ህይወትና? መንፈሳዊ፣ እቶም ባህርያቱ ኣባና እናገዝኡ ይመጹ። ስም ኣምላኽ ይባረክ። ሎሚ ካብ ሰባት ኣብ ምንታይ ንግደስ ኣለና? ኣብቲ ውህበት ጸጋ ንግደስ። ካብ ውህበት ጸጋ ግን ኣብቲ መንፈሳዊ ፍረ ዝያዳ ክነድህብ ይግባእ። መንፈሳዊ ፍሬና እዩ ነቲ መንፈሳዊ ጸጋታትና ተሰኪምዎ ርሕቐት ዝኸይድ። ስለዚ መንፈሳዊ ፍረ እናፈረና ክንከይድ እንተ ደኣ ኮይኑ ኸዓ ብምፍላጥ ኣምላኽ፣ ብምፍላጥ ጎይታና የሱስ ክርስቶስ እናዓበኻ ትኸይድ። ሓንሳብ ክደግመልኩም እየ፣ ኣብ መንፈሳዊ ዓለም ሰለስተ ፍልጠት ኣሎ። ፍልጠት ቅዱስ ጽሑፍ እንዳንበብና ክንመጽእ ከለና ጸልማትና እናበረሀ እዩ ዝኸይድ። ኣሜን። ኣምላኽ ሰለስተ ነገር ይጸልእ። ጸልማት ይጸልእ፣ ድንቁርና ይጸልእ፣ ዑረት ይጸልእ። ነቲ ዑረትና ብርሃን ወንጌል ገይሩ የብርህዎ እዩ። ነቲ ድንቁርናና ከዓኒ ፍልጠት ሓቂ ኣምጺኡ የብርህዎ እዩ። ስለዚ ነቲ ዘይምፍላጥና እውን ከምኡ እናገበረ፣ ስለዚ እንዳፈለጥና ክንመጽእ ከለና ቃል ኣምላኽ ብርሃን እናበዝሐ እዩ ድመጽእ ኣብቲ ህይወትና። ጸልማትና እናተገፈፈ ናብ ብርሃን እናመጸ ፍልጠት ሓቂ እናረኸብና ኢና ንመጽእ። ድንቁርናና እናሃደመ ጸልማትና እናተገፈፈ እዩ። ስለዚ ብናይ ቃሉ ብርሃን እናፈለጥና ክንመጽእ ከለና ኣእምሮና ፍልጠት እናረኸበ ይመጽእ። እቲ ካልኣይ ፍልጠት ዝበሃል ፍልጠት ሓይሊ ኣምላኽ እዩ። እዚ ፍልጠት ሓይሊ ኣምላኽ ከዓ እናቋጸርናዮ ክንከይድ ከለና እንታይ ይመጽእ ኣብ ህይወትና? ብኣምላኽ ዘለና ተመክሮን እምነትን እናዓበየ ይመጽእ። ኣሜን። ዳዊት እንታይ ኢሉ? ምስ ጎልያድ ክበኣስ ከሎ ንስኻ ቆልዓ ኢኻ ዶ ኢሎሞ? ሽዑ እንታይ ኢልዎም ንሱ? ኣባጊዕ ኣቦይ ክሕሉ ከለኹ ኣንበሳን ድቢ እንታይ ገይረ እየ? ቀቲለ እየ። ካብቲ ዘይጉዙር ፍልስጤማዊ ዘድሓነኒ፣ ሕጂ ካብ ኣንበሳን ድብን ዘድሓነኒ ሕጂ እውን ካብ ምንታይ ከድሕነኒ እዩ? ካብዚ ዘይጉዙር ፍልስጤማዊ ከድሕነኒ እዩ። ሓይሊ ኣምላኽ እንዳፈለጥና ክንመጽእ ከለና እምነትና እናዓበየ እዩ ዝመጽእ። ተመክሮ ስለ ዘለና፣ ትማሊ ዝረኣናዮ ስለ ዘሎ፣ እቲ ትማሊ ዘድሓነኒ ሎሚ እውን ከድሕነኒ እዩ። ብኻልእ ኣዘራርባ እንታይ ኢሉ እዩ? እቲ ዘድሓነኒ ከድሕነኒ እዩ። እስኪ ንበላ ሓንሳብ። ደስ ኣይብልን? እቲ ዘድሓነኒ ከድሕነኒ እዩ። እዚ እንታይ ይበሃል? ፍልጠት ሓይሊ ኣምላኽ። ኣብ ህይወትና ፍልጠት ሓይሊ ኣምላኽ እናተረዳኣና ክመጽእ ከሎ እቲ ብእግዚኣብሔር ዘለና ምትእምማን እናዓበየ እዩ ዝመጽእ። በቲ ሳኦል 80 ካህናት ዝቐተለሉ ሓደ ሰብ ናብ ዳዊት መጽእ። ተቐቲለ፣ ከምዚ እቲ ወረ ነግሮ ማለት እዩ። ሽዑ እንታይ ኢልዎ መሲልካ? እቲ ንነብስኻ ዝደሊ ንነብሰይ ከኣ እዩ። ምሳይ ክትሕሎስ ኣብዚ ምሳይ ተቐመጥ ኢልዎ። እንታይ ማለት እዩ መሲሉ? ሓይሊ ኣምላኽ ስለ ዝፈልጥሲ ምሳይ ክትሕሎ ኣብዚ ምሳይ ተቐመጥ። እስኪ በልዎ ሓንሳብ። ደስ ኣይብልን? ምሳይ ክትሕሎ ብርግጽ እኮ እዩ ተኣማሚኑ ከም ዘይመውት፣ ራእዩ ከይተፈጸመ ሓንቲ ነገር ከም ዘይከውን፣ እቲ እግዚኣብሔር ዘርኣዮ ተስፋ ከይተፈጸመ ገለ ከም ዘይከውን ናይ ኣምላኽ ሓይሊ ተመክሮ ነይርዎ እዩ። ፍልጠት ሓይሊ ኣምላኽ ነይርዎ እዩ። ስለዚ እንታይ ኢሉ? እቲ ንነብስኻ ዝደሊ ንነብሰይ ከኣ ይደልያ እዩ። መታን ክድሕን ምሳይ ኣብዚ ተቐመጥ ኢልዎ። ነዚ እዩ ሕጂ ፍልጠት ሓይሊ ኣምላኽ ከኣ እናፈለጥና። ምኽንያቱ እቲ ትማሊ ዝገበረ እግዚኣብሔር ሎሚ ኸኣ እሙን እዩ። ትፈልጡ ዲኹም? ኣብ ቆሮንጦስ እቲ ዝጸውዓኩም እያ ትብል። ኣብ ተሰሎንቄ ግን እቲ ዝጽውዓኩም ዘሎ እያ ትብል። ኣብ ሕሉፍ እሙን፣ ኣብ ህልው እሙን። ኣብ ትማሊ እሙን፣ ኣብ ሎሚ እሙን። ስለዚ እዚ ተመክሮ እዚ እንዳሓዝናዮ ክንከይድ ከለና ኣብ ቅድሚ እግዚኣብሔር ሓይሊ ፍልጠቱ እናተረዳኣና ክመጽእ ከሎ ሎም መዓልቲ ንንዕቓ፣ ንጽባሕ ንስሕቓ። ምኽንያቱ እቲ ትማሊ ዝገበረ ሎሚ እውን ክገብር እዩ ንብል። ትማሊ ብሕሉፍ ግዜ እያ እታ ናይ ቆሮንጦስ ዝጸውዓኩም እሙን እዩ። እቲ ሕጂ ዝጽውዓኩም ዘሎ ኸኣ ብህልው ግዜ እያ። እንታይ እዩ? እሙን እዩ። ኣሜን። ስለዚ እቲ ቀዳማይ ዝረኣናዮ ፍልጠት ቃል ኣምላኽ ኣእምሮና ብርሃን የምጽእ። ፍልጠት ሓይሊ ኣምላኽ ከኣ ብኣምላኽ ምእማንና እናዓበዮ እናበረኾን ይመጽእ። ፍልጠት ንእግዚኣብሔር ባዕሉ ኸኣ ኣምላኻዊ ባህሪ እናተመቐልና ንመጽእ። ኣሜን። ምስኡ ምእንቲ ክኾኑን ክሰብኩ ምእንቲ ክልእኾምን 12 ገበሮም ዶ ድብል ኣሎ? ስለምንታይ ምስኡ ክኾኑ? ክምቀሉ ምእንቲ፣ ክምቀሉ። ኣብ መወዳእታ ክንርኢ ከለና ሃዋርያት ዘረብኦም ንመን መስል? ኣገልግሎቶም ንመን መስል? ትብዓቶም ንመን መስል? ሓሳቦም ሓሳብ መን ነይሩ? ስለዚ ክንምቀል እንተ ደኣ ኮይንና ግዜ ኢና ምስኡ ንገብር። ንዕኡ እናፈለጥናዮ ክንመጽእ ከለና ናቱ ነገር ናባና እናመጸ ይመጽእ። ኣምላኽ ዝተመስገነ ይኹን። እታ ሰበይቲ እስኻ ምስኦም ነርካ ኢኻ ኢላቶ፣ ንሱ ግን ክሕባእ ፈቲኑ ሓቀይ ከረድኣ ከሎ እንታይ ኢልዋ? ኣበይ ደለኺ ኢኺ ንስኺ ክብላ ኣይክእልን እዩ ሓቀይ። 3 ዓመት ምስ ጎይታ ዝነበረ ከምዚ ዓይነት ዘረባ ኣይዛረብን እዩ። ምናልባት ሓፍተይ ገለ ኢልዋ ኣሎ ማለት እኳ እዩ። ምናልባት ጽቡቕ ገይርዋ። ኣንታ ክትሕባእ ኣይትኽእልን ኢኻ፣ ዘረባኻ ይፍልጠካ ኣሎ ኢላቶ። ትርኢ ኣለኹም፣ ምስ ጎይታ ንኸይድ ናይ ጎይታ ነገር ምእንቲ ክወርሰና እዩ። እቶም ብጎይታ ባህሪ ዝተታሕዙ ሰባት እቶም ንዕኡ ዝፈለጥዎ እዮም። እናፈለጥና ክንመጽእ ከለና ኣምላኻዊ ባህሪ እናተመቐልና ኢና ንመጽእ። ዘረባኻ ንመን መስል? ክርስቶስ ይመስል ኣሎ። ክስጉ ከለዉ ምስ ወፁ ትብዓቶም ሪኦም ምስ የሱስ ከም ዝነበረ ኣለለይዎም። ኣሜን። ኣለለይዎም፣ ብትብዓት ከ ኣለልዮሞም። ኣገልግሎቶም ከ ኣገልግሎት የሱስ። ነታ ምውቲ ከተስእ ከሎ ጎይታና የሱስ ንጴጥሮስ ሒዝዎ ኣትዩ ነይሩ እንድዩ። ሕጂ ነቶም ቤተሰብ ውፁ ኢሉ ሒዝዎም ኣትዩ። እሱ ኸ ኣብ ዮጴ ክመላለስ ከሎ ሓንቲ ቆልዓ ሞይታስ ንዓባ ተስኣያ ኢሎሞ። እሱ ኸ እንታይ ገበረ? ነቶም ወለዲ ውፁ ኢልዎም። ኣታ ኣሜን እንደበል በጃ ቃለካ። እንድሕር ደኣ ንዑ እንዳፈለጥካዮ መጺኻ ናቱ ነገር እንዳደገምካ ኢኻ ትመጽእ። ኣብዚ ምድሪ ኸኣ ንዓና ጸዊዕና ዘሎ ኣብዚ ምድሪ እዚ ንዕኡ ዝመስሉ ንምስሊ ወዱ ምእንቲ ክመስሉ። ኣሜን። በልዋ እስኪ እዚኣ እንታይ እያ ትብል? ንምስሊ ወዱ። ምስሉሲ ኣብ ደቁ ዝረአ። ኣሜን። እቲ ምስሊ የሱስ ክርስቶስ፣ እቲ ዘረባ የሱስ ክርስቶስ፣ እቲ ትብዓት የሱስ ክርስቶስ፣ እቲ ኣገልግሎት የሱስ ክርስቶስ ሲ ኣብቶም ደቁስ ምስሉ ዝረአ። ከምቲ ምስሊ ኣቦ ኣብ የሱስ ዝረአ ማለት እዩ። ንዓይ ዝረኣየ ነቦ ረኣየ ዶ ኢሉ? በቃ ከምኡ ክርስቶስ ዝርእዩ ኣባና ክኾኑ። እዚኣ ግን እንታይ ትቕድማ? ጎይታ ምፍላጥ። እናፈለጥናዮ ክንመጽእ ከለና ኣምላኻዊ ባህሪ እናተመቐልና ንመጽእ። ፈቲና እኳ ኣይኮናን። እቲ ፍልጠት ሲ ከምኡ ይገብረና። እቲ ፍልጠት ሲ ናበይ ይመጽእ? ናብቲ ኣምላኻዊ። ካልእ እንታይ ተሪፋና? ሓሳብ። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ከ እንታይ ይኹን? ይሃልኹም ኢሉ። እዚ እዩ ጳውሎስ ንሕና ናይ ክርስቶስ ኣእምሮ ኣለና ወይ ናይ ክርስቶስ ልቢ ኣለና። ነዚ ንዕኡ እናመሰልና። ስለዚ ፍልጠት ሓይሊ ኣምላኽ ተመክሮና የዕብዮ። ፍልጠት ቅዱስ ጽሑፍ ብርሃንና የብርሆ። እንደገና ከዓ ኣምላኽ ከዓ ኣምላኻዊ ባህሪ እናተመቐ ስማ። ሳልሳይ እንሪኦ ፍቕሪ እንህነጸላ መሰረትን ሱርን እያ። እዚ ዋና ኣገዳሲ እዩ ማለት። ናብ ላዕሊ ክንከይድ እንተ ደኣ ኮይና መሰረትና ኢና። ላዕሊ ክንዓቢ እንተ ደኣ ኮይና ሱር ይመጽእ መጀመርያ ኣገዳሲ። ስለዚ መጽሓፍ ቅዱስ ከምኡ ይብለና። እስከ 15 ወንጌል ዮሃንስ ቁጽሪ 9 ንርኣይ። ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ ኣፍቂረኩም ኣለኹ፣ ኣብ ፍቕረይ ጽንዑ። ካልእ ዝኾነ ነገር ኣይተዛረበ። ኣብ ፍቕረይ እንታይ ግበሩ? ጽንዑ። ኣብ ፍቕረይ ጽንዑ። ኤፌሶን 3፣ ኤፌሶን 3:17፣ 9 እውን ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪት ምስ ኩሎም ቅዱሳን ምግፍሑን ውሑን ምዕማቑን ቁመቱን እንታይ ምዃኑ ምስትውዓል ትኽእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽልየን። ኣሜን። ክርስቶስ ኣብ ልብኹም ብእምነት እንታይ ክገብር? ክሓድር። ኣብ ፍቕሪ ከዓ እንታይ ክትገብሩ? ሱር ክትሰዱ እያ ትብል። ሱር ክትሰዱ ስረቱ። ስለዚ እቲ ዋና ነገር ዝሰማዕናዮ ፍቕሪ እዩ። መጀመርያ ዝሰማዕናዮ ኣብ ፍቕሪ ከዓ እዩ። ስም ኣምላኽ ይባረኽ። እታ ናይ ኤፌሶን ማሕበር ክንሪኣ ከለና ኣብ ራእይ ዮሃንስ ብዙሕ ዋጋ እንዲ ከፊለላ ጳውሎስ ን3 ዓመት ዝኸውን ኣገልጊልዋ እዩ ናይ ኤፌሶን። እስከ ደ ከዓ ንጢሞቴዎስ ብድሕሪኡ ገይሩ እዩ። ኣብ ራእይ ዮሃንስ ክንሪኣ ከለና ግን እዛ ማሕበር እዚኣ ካብ ምንታይ ወዲቓ? ካብ ፍቕሪ ወዲቓ። ስለዚ እንታይ ተባሂሉ? ካበይ ከም ዝወደቕካ ዘክር። ካብቲ ቀንዲ ነገር እዩ። ኣሜን። ካበይ ወዲቕካ? ካብ ፍቕሪ ምውዳቕ ማለት ካብ ምንታይ ምውዳቕ እዩ? ካብቲ ቀንዲ ነገር ምውዳቕ እዩ። ካብቲ መሰረት ነገር ምውዳቕ እዩ። ስለዚ ተመለስ ተባሂላ እታ ማሕበር። ስለዚ ብፍቕሪ ኣብቲ ሱሩትን ኣብቲ መሰረትን ክንስረት ከም ዘለና ይጽሕፍ እሞ መሊሱ ኸ ኣብቲ 4ይ ምዕራፍ ኣንብቦ ኤፌሶን ኣብ ፍቕሪ ዝዛረብ ብፍቕሪ ንሓቂ እናሰዓብና ይብል። ኤፌሶን 4:15 10 ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ብዘሎ እቲ ስጋ ብደገፍ እቲ መመለጋገቢኡ እናተተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባዩ ዝረክብ። ትርኢ ኣለኹም? ንኽንዓብስ እንታይ የድልየና እዩ ዝብል ዘሎ? ፍቕሪ። ኣብ መጽሓፍ ቅዱስ ንሕብረት ብኽልተ ነገር ይገልጾ። ሕብረት ኣካላትን ሕብረት ህንጻን። ህንጻ ኢኹም ይብለና፣ ሓቀይ? ኣብቲ ካልእ ኸኣ ኣካላቱ ኢኹም ይብለና። ሓደ ምስጢር ኣብ ክልቲኡ ኣሎ። ምትሕሓዝ እስኪ በሉ፣ ምልግጋብ ከኣ በሉ፣ ምትእስሳር ከኣ በሉ። እዚአን ሰለስተ ትረኽበለን። ንሓድሕዱ ብመቲ መለጋገቢኡ እናተተሓሓዘን እናተኣሳሰረን ጥራሕ እዩ ክዓቢ ዝኽእል። መቸም እዚኣስ ደሓን እያ፣ ሓንቲ ገዛ እያ። እቲ ዘለኽዎ ሆቴል ሕጂ ኣርባዕተ እዩ ደሓን። ኣብዚ ገዛ፣ ኣብዚ ህንጻኹም ዘሎ ኣዝዩ ዓቢ እዩ፣ ሓቀይ? ከመይ ኢልካ ኣሚንካዮ ትሓድር? ከመይ ኢልካ፣ ሓቀይ ዶ? ከመይ ኢልካ? ሓንቲ ምስጢር ክነግረኩም፣ ተሓሓዝ። ተተሓሒዝካ ይንበር እዩ። ንስኻትኩም ህንጻ ኣምላኽ ኢኹም ምሽ ኢልና? እንታይ ምስጢሩ? ተተሓሓዙ። ንሓድሕድኩም ተለጋገቡ። ንሓድሕድኩም ተኣሳሰሩ። ዕቤት ሲ፣ ዕቤት ድሕሪ ንሓድሕድካ በቲ መንገዲ መመለጋገቢኻ እንድሕር ተተሓሒዝካን እንድሕር ተኣሳሲርካን ትዓቢ ኢኻ። ሕጂ እዚ ዓቢ ህንጻ ሓንሳብ ንስኣሎ። እዚ ዓቢ ህንጻ ዝሰርሖ ንላዕሊ መጀመርያ ኣብቲ መሬት ዝኹዕት መሰረት ደሪእኹም ኣለኹም። ኣብኡ እዮም ጠፊኦም ድቕንዩ። ኣበይ ደኣ ኣሎ እዚ ገዛ ዝስራሕ ዶለ ኢኻ ትብል። ለካ ስራሕ እዩ ዘሎ። ኣብኡ ዝፈሰሰ ማይ፣ ኣብኡ ዘሎ ሑጻን ቸሜንቶን፣ ኣብኡ ዘሎ ሓጺነ መጺን፣ ኩሉ ከመይ ገብርዎ? ክሳዕ ዝተሓሓዝ፣ ከምዚ እዩ ዝተሓሓዝ። ማይ ማይ ምዃኑ ስጋብ ዝጠፍእ። ቸሜንቶ ቸሜንቶ ምዃኑ ስጋብ ዝጠፍእ። እቲ ሓጺኑ ኸኣ ክሳዕ ዝጠፍእ እንታይ ኮይኑ ይተሓሓዝ? ኣዝዩ ይተሓሓዝ። እዚኣ ምስ ኣረጋገጹ ድሓር ናበይ ይመጹ? ናብ ምዕባይ እያ ትመጽእ። ድላይካ ክትከይድ እንታይ ዓይነት መሰረት ኣለካ? ኣምላኽ ዝተመስገነ ይኹን። ጻድቕ ከኣ ከም ስየ ይልምልም፣ ከም ጽሕዲ ሊባኖስ ከኣ እንታይ ይዓቢ እያ ትብል። ክዓቢ እየ ተጸዊዐ እስኪ በሉ። ኣሜን፣ ኣሜን፣ ኣሜን። ክንዓቢ፣ ከልካሊ ብዘይብሉ ክንዓቢ፣ ከልካሊ ብዘይብሉ ናይ ጻድቕ ህይወትሲ ብገለ ኣታኽልቲ ኢልዎ ኣሎ እንዶ፣ ስየ ብምልምላሙ እዩ። ሊባኖስ ከኣኒ ብምንውሑ እዩ። ብሰዓሪ እውን ኢልዎ ኣሎ፣ ምጥጥዑ እዩ። ብኣውሊዕ ከኣ ኢልዎ ኣሎ፣ ብምልምላሙ እዩ። ስለዚ ክንዓቢ እንተ ደኣ ኮይና ንተሓሓዝ ኢና። እዚኣ እያ ሕጂ ዝብላ ዘሎ። በቲ ብደገፍ እቲ መለጋገቢ ኣብ ኣካላትና ከኣ ንምጻእ። ኣብዚ መለጋገቢ ኣሎ፣ ኣብዚ መለጋገቢ ኣሎ። ንሓንሳብ ክሓስቦ ከሎ ገርመኒ። ለካ ኩሉ ስብርባሪ ክስታይና ስብርባሪ። ግን እንታይ ገይሩ ኣሎ? ሓደ ምስጢር ኣለዎ። እንታይ ገይሩ ኣሎ? ተተሓሒዙ። በቲ ነንኽፍሉ መለጋገቢ ዝበሃል እንታይ ገይሩ ኣሎ? ተተሓሒዙ። ደሓር ከኣ ክገርመኩም ብፍቕሪ ከኣ ነብሩ። ሓቀይ? ብፍቕሪ ነብሩ ዶ? ብፍቕሪ እዮም ዝነብሩ። ምኽንያቱ ሓደ ኣካል እንድዮም፣ ብፍቕሪ ነብሩ። ኣነ ግርም እዩ ድብለኒ። ሕጂ ንኣብነት እግርና ሲ ሙሉእ ዕድሚኡ ተሰኪምዎም ነብር። ሓቀይ? ተሰኪሞም። ኣብርዩና እባ ኢሉ ፈልጥ ዶ? ኢሉ ዶ ፈልጥ? ኣምላኽ ከምኡ ገይሩ ስለ ዝፈጠሮ እቲ እግሪ እንታይ ይገብር? ኩሉ ግዜ ተሰኪምዎም ይኸይድ፣ ካብ ቦታ ናብ ቦታ ወስዶም፣ ተተሓሒዙ እዩ ዘሎ፣ ይኸይድ። የንብሮም። ደሓር ከኣ እዚ ብሩኽ ኢድና ከኣ እንታይ ይገብሮ? ንዓና ክትብል እኮ ኢኻ ረሲዕካ ኢሉ ከኣ መን እዩ ድሓጽብ? እዋይ፣ ፍቕሪ ዘለዎም ዶ ትሪእዎም ኣለኹም? ብፍቕሪ እዮም ዝነብሩ እኮ እየ ዝብለካ ዘለኹ። ድንን ኢሉ፣ ድንን ኢሉ፣ ንዓና ክትብል ሲ ረሲዕካ፣ ኣታ እግሪ መዓረይ እንዳበለ ከኣ እሱ ከኣ ሕጽብ። ዝገርም እኮ እዩ። ክንከይድ ከለና ገለ ከይንጋጮ ስቕ ኢሉ ምኻድ እዩ ዝፈልጥ ከኣ እግሪ። እቲ ዓይኒ ከኣ ርእየሉ ዶ? ንተኣለ ደኣ ገለ ይብል ከኣ ዓይኒ ከኣ ይእለ። ብፍቕሪ፣ ሓቀይ? ከምኣ እኳ እያ ትብል ዘላ፣ እዚኣ እኳ ከምኣ እያ ትብል ዘላ። ሓንሳብ ዶ ክደግማ? ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ እንታይ ንግበር? ንዕበ። ብዘሎ እቲ ስጋ ብደገፍ እቲ መለጋገቢኡ እናተተሓሓዘን፣ መላኣለይ፣ እናተኣሳሰረን፣ እናተሓሓዘን፣ ተተሓሒዙ እዩ ዘሎ። ከምዚ ዶ ተወሊድና ኢና ደኣ? ከምዚ ኣይተወለድናን እኮ። ሳላ ምትሕሓዝ ግን እንታይ ኮይንና? ነዊሕና ዓቢና። መሰረት ተተሓሒዙ ኸኣ እንታይ ይገብር? ምዕባይ ይረክብ። ምዕባይ ሚስጢሩ ሲ ምትሕሓዝ እዩ። ምትሕሓዝ ማለት ከኣ ፍቕሪ እዩ። ነዚ እቲ ካብ መጀመርታ ዝሰማዕኩምዎ ኣባኻትኩም ይንበር። ፍቕሪ ኢኹም ሰሚዕኹም፣ ኣብ ፍቕሪ ንበሩ ኢሉ። ግረም እዮም ዝብሉኻ። ግረም እብሉኻ። ካልእ ድገርመኒ ነገር ኣብ ኣካልና ልብና እዩ። ምስኦም ክሰርሕ ውዒሉ ዱክ፣ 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 ዱክ ክብል ውዒሉ፣ እቲ ለይቲ ደኺምካ ንስኻ በጥ ኢኻ ትብል። እግሪ ኢድ በቃ የለን፣ በቃ ኹ ይብል። ሕጂ፣ ኣርኪቦም ድዮም እብል ዶ? ኣርኪቦም ድዮም እዚኦም ሲ? ፍቕሪ እንድዮም፣ ፍቕሪ እንድዮም፣ ደሓን ይደቅሱ እዩ ዝብል። ኣታ ኣሜን እንደበለ በጃ ቃላጋ። ይደቅሱ፣ ይዕርፉ፣ ይዕርፉ፣ ይዕርፉ። ፍቕሪ እንድዮም፣ ተተሓሒዞም እንድዮም፣ ፍቕሪ እዮም። ሕጂ እንታይ ይብል? ደሓን ይሓርንኽ፣ ተኣፍ ድላ ይሓርንኽ። እቲ እግሪ፣ እቲ ኢድ ድላዮም ይኹኑ በቃ። እ? እንታይ ክብል ሓድር እሱ? ምስኦም እኳ ኢኻ ውዒሉ። ቡም፣ ቡም፣ ቡም ክብል ውዒሉ ሲ ይሓድሮ ከዓ ከምኡ ኢሉ። የውግሐሎም። እንደገና ምስ ወግሐ ከዓ ይቕጽል። እስከ ሕጂ ኣርኪቦም ድዮም እዚኦም ሲ? ኣነ ከዓ ስቕ ክብል እየ እንድሕር ኢለኸ። ዋይ፣ ኩልኻ ምኻድ እዩ። ካብ ኩልኻ ምኻድ ግን እንታይ ይሓይሽ? ቡም ምባል። ሓንሳብ ዶ ኸነንብባ ክንፈትዋ ምእንቲ እታ ጥቕሲ? ብፍቕርን ሓቅን እናሰዓብና እንድያ ትብል ዘላ። ናብቲ ርእሲ ዝኾነ ክርስቶስ እንታይ ንግበር? ክንዓቢ እንድሕር ኮይንና ግን ብዘሎ እቲ ስጋ ብደገፍ እቲ መመለጋገቢኡ፣ ትሪእዎ ኣለኹም፣ እዚ መለጋገቢ ስብርባራት ንብሎ ዘለና መለጋገቢ ኸዓ እዩ ብሓደ ግዜ ተተሓሒዙ ኣሎ። መለጋገቢኡ በልዋ ብድሕሪኣ ደላ እናተተሓሓዘን፣ እናተኣሳሰረን ብመጠን እቲ ነንኽፍሉ እተመደበሉ ብፍቕሪ ምእንቲ ክዓብሲ፣ ካብ ክርስቶስ እዩ ምዕባዩ ዝረክብ። ሕጂ ምዕባይ ክንረክብ እንተ ደኣ ኮይናስ እንታይ ኣቐድሙ እዩ ድብለና ዘሎ? ብፍቕሪ። ፍቕሪ እንድሕር ኣለና ኣብ ንሓድሕድና እናዓበና ክንመጽእ ሕቶ ኣይኮነን። ኣሜን። ነዚ እታ ቀዳመይቲ ቤተ ክርስቲያን ርኢኹም ኣለኹም፣ ሓደ ልብን፣ ሓደ ሓሳብን ነበሩ ይብል እሞ ኣብታ ድሕሪኣ ተጸጊዓ ሓንቲ ጽሕፈት ኣላ። እንታይ ትብል? እግዚኣብሔር ከኣ፣ ኣታ ኣሜን፣ ናብታ ማሕበር፣ ዝድሕኑ ነፍሳት፣ ኣብ ጸጽባሕ፣ ይውስኽ ነበር። ቅድም እንታይ ትቐድም? ፍቕሪ። ትፈልጡ ዲኹም ኣብ ሃዋርያት ዝነበረ ፍቕሪ? ግራታ ሺጡ ዘመን የቕንኡ። ክንደይ ተቕንኡ እንዳበልካስ ግራትካ እናሸጥካ ትመጽእ። እስኪ ባንክ ዓጺና ንምጻእ ተተባሂሉ ሕጂ በዚ ዘለናዮ ርኢኹም፣ ውሕስነት ፍቕሪ እኮ ደየለ። እቲ ፍቕሪ ግን ሙቐት ነይርዎ። እቲ ፍቕሮም ሙቐት ነይርዎ። ሓደ ልቢ፣ ሓደ ሓሳብ። እዚ ናተይ እዩ ዝብል ደይብሎም፣ ናይ ኩሎም ይሓስቡ ክሓስቡ ከለዉ። ኣሜን። እግዚኣብሔር ከኣ ኣብ ጸጽባሕ እንታይ ይገብር ነበረ? ዝድሕኑ ነፍሳት ይውስኽ። እዛ ዝድሕኑ ነፍሳት ክልተ ሰዓት ተጻሒፋ ኣላ። ድሕሪ ምንታይ ትጸሓፍ? ሓደ ልቢ። ፍቕሪ ምብዛሕ እዩ እስኪ በሉ። ፍቕሪ ምዕባይ እዩ በሉ። በቃ ፍቕሪ ምስ ኣውሓስካ ምዕባይ ኣሎ። ክንደይ የቕንኡ እዮም ኢሎም እዛ ኩላ ከተማ ትመጽእ ነይራ። ኣብ ኩሉ ህዝቢ ኸኣ እንታይ ነበሮም? ዕድል፣ ዕድል ነበሮም። ትፈልጡ ዲኹም? ናይ ቤት ኣምላኽ ፍቕሪ ብደገ ስማዕ፣ ናይ ቤት ኣምላኽ ጭራሕ ምራሕ ኣብ ደገ እዩ ዝስማዕ። ክልቲኡ፣ ክልቲኡ እዩ ዝስማዕ። ጭራሕ ምራሕና ይስማዕ፣ ፍቕርና ኸኣ ይስማዕ። ስለዚ ክንበዝሕ፣ ክንዓቢ፣ ክንውስኽ እንተ ደኣ ኮይና ፍቕሪ ክንመላለስ ናይ ኣምላኽ ፍቓድ እዩ። ስለዚ ንሓድሕዱ እንድሕር ደኣ ተተሓሒዙ ኣካል መሲልዎ ኣሎ ንሕብረትና፣ ብህንጻ ኸኣ ኣሎ ንሕብረትና። ሓንቲ ምስጢር ኣላ ኣብዚኣ። ምትሕሓዝ። ምትሕሓዝ። ሕጂ እዚ ዓበይቲ ህንጻታት ኣብቲ ታሕቲ ሲ ምንም ከም ዘይኮነ ተዕልል ትጻወት። ተዕልል ክንደይ ን100 ዋላ ንላዕሊ ኸይዱስ ተኣማሚንካ። ሓንቲ እያ ምስጢራ። ተተሓሒዝና ሮሜ 8ይ ምዕራፍ፣ ጳውሎስ ካብታ ኣብ ክርስቶስ የሱስ ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ ኢሉ፣ በቲ ኩሉ ዘፍቀረና ኣጸቢቕና እንታይ ንገብር ኢና? ንስዕር ኢና። ብመን? በቲ ዘፍቀረና እያ ትብል። ኣሜን፣ ኣሜን። መቸም ክርስትና ክንርእዮ ከለና ኣብ ውዱዕ ዕዮ ኢና መጺና። እቲ ኣሜን እምበር። ክርስቶስ ዝገበሮሲ ኣብ ውዱዕ ዕዮ ብምእማን መጺና። ጸጋ ንሱ እዩ። ጸጋ ዝጠልብ እንታይ እዩ? እምነት እዩ ዝጠልብ። ሕጊ ኸ እንታይ ይኣዝዝ? ግብሪ እዩ ዝእዝዝ። ስለዚ እቲ ብክርስቶስ እተገበረስ እንድሕር ኣሚንካዮስ ንዓኻ ይቁጸር። ጽድቅስ ይቁጸር። ብጽድቁ ንጸድቕ። ስለዚ በቲ ኣብ ክርስቶስ ዘላ ፍቕሪ ክፈልየና ዝኽእል የለን ምስ በለ፣ በቲ ብክርስቶስ ኣጸቢቕና ንስዕር ኢና እያ ትብል። ራብዓይ፣ ፍቕሪ ንልለየላ ምልክት እያ። ክንልለ ከለናሲ ብምንታይ ተለለዩ ኢልና? ብፍቕርኹም። ሃዋርያት ኣይመስሎምን ነይሩ። ሓደ ሓደ ግዜ እንታይ ይብሉ ነይሮም? "ኣታ ጎይታ፣ እምነት እንደወስኸና" ይብሉ። እንታይ እዮም ክገብሩዋ ነታ ዓለም ደልዮም መሲሉ? ሓዊ ከውርዱ፣ ገለ ክገብሩ፣ ገለ እዮም ዝደልዩ። ኣብ ገለ ገለ ነገሮም ተሪኢኹሞም ከምኡ ከም ዝኾኑ። ሓደ ግዜ ናብ ሰማርያ ምቕባል ኣብያቶ ንጎይታ ኢሎም እንታይ ኢሎም? "ዋ፣ ሓዊ ወሪዱ ይብላዓዮም ዶ ክንብል?" ኢሎም። ሓቀይ ግልጽ ኢሉ እያ ትብል። ኣይስምባድ እዩ። ኣበየናይ መንፈስ ምዃንኩም ዶ ኣይትፈልጡን ኢኹም። ወዲ ሰብ እንታይ ክህብ እዩ መጺኡ? ህይወት ክህብ እዩ መጺኡ። ህይወት ክህብ ዝመጸሲ ሓዊ ኣውሪድና፣ ከምዚ ክንገብር ዶ ምስ በሉ ግልጽ ኢለ። ግልጽ። ኣይስምባድ ግልጽ እዩ። ፍቕሪ ስለ ዝኾነ ብፍቕሪ ነይሩ። ኣምላኽ ይመስገን። እታ ክንልለየላ ዝደለያ ምልክት ከኣ ምልክት ፍቕሪ። ዮሃንስ 13 ንሓድሕድኩም፣ 35፣ ንሓድሕድኩም ፍቕሪ እንተላትኩም በዚ ደቀ መዛሙርተይ ምዃንኩም ኩሉ እንታይ ክገብር እዩ? ፈልጥ እዩ። ንሓድሕድኩም እንታይ እንተለኩም? ፍቕሪ። ብፍቕሪ ክንልለ እዩ። ኣብ ንሓድሕድና ፍቕሪ ክትህሉ። ንሓድሕድኩም ክትፋቐሩ፣ ከምቲ ኣነ ዘፍቀርኩኹም ከምኡ ጌርኩም ንሓድሕድኩም ክትፋቐሩ ሓድሽ ትእዛዝ እህብ ይኽእለ። ደቀ መዛሙርቲ። ደቀ መዛሙርቲ እንታይ ማለት እዩ? ሰዓቢ። ሰዓቢ። ወይ ከዓ ተመሃሪ። ወይ ከዓ መምህሩ ዝመስል ከዓ ንብሎ ኢና። መምህሩ ዝመስል። ኩሎም ኣብ ብሉይ ኪዳን ይኹን ኣብ ሓድሽ ኪዳን ደቀ መዛሙርቲ ነይሩ። ሓቀይ? ሙሴ ደቀ መዛሙርቱ ንሙሴ እዮም ዝሕለቑሉ። "ንሕና ደቀ መዛሙርቲ ሙሴ ኢና" ኢሎሞ ንየሱስ። ሓቀይ? ወደ መዝሙር ሓያል እዩ። ወደ መዝሙር ክትኮን ከለኻ ሓያል እዩ። ናይ ዮሃንስ መጥመቅ ከ? "ዋ፣ እዚ ብኢዱ ዝተጠመቐሲ ክበልጾ ንመምህርና" ኢሎም። ሓቀይ? ናይ መን ኢኻ ትኸውን ኩሉ ግዜ? ናይ መምህርካ ኢኻ ትኸውን። ናይ መምህርካ ኢኻ ትኸውን። ግና ንሱ እቲ መምህሮም ዮሃንስ ኣቐዲሙ እንታይ ኢሉ ነይሩ? "እቲ ብድሕረይ ዝመጽእ ካብ መን ዓቢ? ካባይ ዓቢ" ኢሉስ "ሓጎሰይ ተፈጸመ፣ እንኳዕ ተበለጽኩ" ኢሉ። ኣታ ኣሜን። ኣይገርመኩምን? "እንኳዕ ተበለጽኩ፣ ሓጎሰይ ተፈጸመ።" እሱ እንዴ ድደሊ ነይረ? ክበልጸኒ እየ ድደሊ ነይረ። እሱ ኸዓ ይበልጽ ምዃኑ ፈልጥ ነይረ እየ። ኣቐዲመ እውን ተዛሪበ እየ። "ሓጎሰይ ተፈጸመ።" ኣብቲ መርዓዊ ዘለዎ እንታይ ኣሎ ኢሉ? ዓርኪ መርዓዊ ኣሎ። እቲ ዓርኪ መርዓዊ ኸ ብምንታይ ይሕጎስ? ድምፂ መርዓዊ። ኣታ ኣሜን። እንኳዕ ተቐልቀለ እቲ ቀንዲ። ኣነ ዳዳ ዓርኪ መርዓዊ እየ። እቲ መርዓዊ እንኳዕ ተቐልቀለ። ምቕልቃሉ ኸዓ ኣስሚዕኹምኒ፣ ሓጎሰይ ተፈጸመ። ኣሜን። ኣሜን። ገርም እዩ። ዮሃንስ መጥምቕ ትሑት እዩ። ተበሊጽካ እዮም ኢሎሞ። ብኢድካ ዝተጠመቐ፣ የሳውርዋ እኳ እዮም ዘለዉ እዛ ነገር። የሳውርዋ እዮም ዘለዉ። ብኢድካ ዝተጠመቐ፣ ብኢድካ ዝተጠመቐ፣ እስኻ ዝመስከርካሉ፣ ካባኻ በሊጹ ኩሉ ሰብ ይስዕሞ ኣሎ፣ ይስዕቦ ኣሎ። ቋዕ ሰዓቦ። ንሱ ኸ እንታይ ድብል? ባዕሉ ኢኻ ኣምጺእዋ። ሓጢኣት ዓለም ዘርሕቕ ገንሸል እዚ እዩ። ክልተ ሳዕ ምስ በለ ብዙሓት ንየሱስ ስዒቦሞ። ገሊኦም ከዓ ካብኡ ገዲፎሞ ንዮሃንስ። ኣሜን። ሓጎሰይ እንታይ ኮነ ኢሉ? ተፈጸመ። መርዓዊ ዘለዎ እንታይ ኣሎ? ዓርኪ መርዓዊ። እቲ ዓርኪ መርዓዊ ብምንታይ ይሕጎስ? ብድምፂ መርዓዊ። ድምፂ ከምኡ ኮይኑ ኩሉ ናብኡ ይኸይድ ኣሎ። እንቋዕ ኮነ ሓጎሰይ ተፈጸመ። ዮሃንስ ትሑት እዩ። ካብ ኣንስቲ ካብ ዝተወልደ ከም ዮሃንስ መጥመቕ ትሑት የለን እዩ። ኢኹም ኣምላኽ እናፈለጥካ ክትመጽእ ከለኻ ኣምላኻዊ ባህሪ እንዳተመቐልካ ኢኻ ትመጽእ ዝብሎ። እቶም ኣምላኽ ዝፈልጡ ኣምላኻዊ ባህሪ እዩ ድዎ። ትሕትናስ ሓደ ባህሪ ስለ ኣምላኽ ልዑል ስልጡን እዩ ሓቀይ። ግና ኸ እንታይ እዩ? ትሑት እዩ። ሓቀይ? ኣነ ለዋሄ ልበይ ከዓ ትሑት እዩ። እቲ ኣብ ልዑልን ኣብ ዕዙዝን ቦታ ዝቕመጥ እግዚኣብሔር ሲ ንመንፈስ ትሑታት እዩ ዝደሊ። ኣብኦም እዩ ዝሓድር። ትሑት እዩ። እግዚኣብሔር ክንዲ ዝስልጡን ግና እንታይ እዩ? እዚ እታ ራብዐይቲ ንሪኣ ዘለና እንልለየላ ምልክት እያ። እስኪ ግብሪ ሃዋርያት ካልኣይ ምዕራፍ ክሳብ 7። እቶም ዝኣመኑ ኸዓ ብሓንሳእ ነበሩ፣ ዘለዎም ኩሉ እውን ብርኪ ነበረ፣ ማለት ሸር ነይሮም ማለት እዩ። መሬቶም ጥሪቶም ይሸጡ፣ ኩላቶም ከዓ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ትብል። ኣሜን። በዚኣስ ኣምላኽ ይርዳኣና። ተኣኼብኦምስ ዘይሓድጉ ማለት እዩ። ኣኼብኦም እንታይ ዘይገብሩ? ሓድጉ። ኣብ ጸጽባሕ ብሕብረት ኣብ ቤተ መቕደስ ከየቋረጹ ጸኒዖም ይእከቡ ነበሩ። ኣብ ኣባይቲ እንጌራ እናቆረሱ፣ ብሓጎስን ብግሩህ ልብን ንኣምላኽ እናኣመስገኑ፣ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ኸዓ ዕድል ነበሮም። እግዚኣብሔር ከዓ ዝድሕኑ ኣብ ጸጽባሕ ኣብታ ማሕበር እቲ ምልክቶምስ እንታይ ነይሩ? በቃ ምውሳኽ። ድሕሪ ምንታይ ዝመጸ? ድሕሪ ፍቕሪ፣ ድሕሪ ብሕብረት ምንባር መጸ። ደስ ይብል። ኣብዚ ቀስ ኢልና እንድሕር ኣንቢብናዮ ክሳብ ሽዱሽተ ሸውዓተ ዝኾና ኣለዋ፣ እተን መሰረት ዝኾና ማለት እየን። ግሩህ ልቢ ንባዕሉ ሓደ ኣገዳሲ እዩ። ኣብቲ ኣብ ማእከልና፣ ማእከል ቅዱሳን ክንነብር ከለና ግሩህ ልቢ እንታይ እያ ክትብል ደልያ ዘይኮነ ትመጽእ ከላስ እንታይ ክብል ደልዩ ደይኮነሲ ግሩህ ልቢ። እዚ ገርህነት እዚ ትፈልጡ ዲኹም? ካብ ንኣምን ጀሚርና ክሳዕ ዕድሜና ንውድእ ብገርህነት ክንነብር ኣለና። ጳውሎስ እንታይ ኢልዎም ሰብ ቆሮንቶስ? እቲ ገርህነትኩም እቲ ክፉእ ወሲድዎ ከይከውን እፈርሕ ኣለኹ ኢሉ። እቲ ኣብ መጀመርያ ዝነበረ ገርህነትና ንኹሉ መዓልቲ ምሳና ክኸውን እዩ ዝደልዮ። ስም ኣምላኽ ይባረክ። ኣብ ሓምሻይ እንሪኣ ፍቕሪ እንኽደና ክዳን ከኣ እያ። ኣሜን። ከምዚ ክዳን እንታይ ክንገብራ? ክንክደና ክዳን እያ ኢልዋ። ቆሎሴ 3:13ን 14፣ ቆሎሴ 3:13ን 14፣ ንሓድሕድኩም እናተጻወርኩም። ኣብዚ ዝገርም ርኢኹም፣ ንሓድሕድኩም እንታይ ግበሩ ብለና ኣሎ? እናተጻወርኩም። እቲ ሓደ ኣብቲ ሓደ ክሲ እንተለዎ እንታይ በሉ? ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ። ኣብ መጽሓፍ ቅዱስ ከምቲ ከምኡ፣ ከምቲ ከምኡ እንድሕር ኣሎ ክርስቶስ እዩ። እቲ ኣርኣያ ዝሃበ ንሱ። መወዳእታ ሽዑ እንታይ ይብል? ንስኻትኩምን ከምኡ ይቕረ በሉ ምስ በለ፣ ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ። ኣሜን። ርእሲ ይሃልኹም። ኣብቲ ቀዳማይ ጴጥሮስ 4:8 እውን ከምኡ እዩ ዝብል። ብዝሒ ሓጢኣት ትኸድን እያ እሞ ይብላ። ልብሲ እያ። ሓደ ግዜ እዚ እናሓሰብኩ ከለኹ ሲ ናይ ካም ኣቦ ከነኣን ትዝ ኢልኒ። ካም ኣቦ ከነኣን እቲ ድሕሪ ማይ ኣይሂ ምስ ጸሓየ ሲ ወይኒ ተኺሉ ማእከል ቤቱ። ሓደ ሓደ ግዜ ዕንቅፋት ካብ ማእከል ቤትካስ ከተርሕቆ ኣለካ ሓቀ። መስተ እንድሕር ተቐሚጡ ብገዛኻስ ክሰትዮ ትኽእል ኢኻ ማለት እዩ። ኣብ ማእከል ገዝኡ ክስታይ ገይርዎ? ተኺልዎ። ስለዚ ኸዓ ሰትዩ ኸዓ እንታይ ይብል? ሰኺሩ ኣብ ድንኳን ከዓ ጥርሑ ደቂሱ። ድሓር ካም ኣቦ ከነኣን ርእይዎ። መጀመርያ እቲ በኹሩ ሓደ ወዱ ርእይዎ። ምስ ረኣዮ እንታይ ይብል እቲ ጽሑፍ? ንግዳም ወፂኡ። ረኣዩ። ናበይ ወፂኡ? ንግዳም። ካበይ? ካብ ውሽጢ። ፍቕሪ እንድሕር ደኣ ዘይብልካ ናበይ ኢኻ ትመጽእ? ንግዳም ኢኻ ትወጽእ። ፍቕሪ እንድሕር ኣለካ ግን ሓውኻ እንታይ ኢኻ ትገብሮ? ትኸድኖ ኢኻ። ፍቕሪ ክዳን ዝብላ ዘሎ ካልእ ኣይኮነን። ምስ ረኣኻ ንምኽዳን እዩ። ዝረኣኻ ጉድለት ናይ ሓውኻ ሓፍትኻ ምኽዳን እዩ። ድሓር ናብ ኣሕዋቱ ከይዱ ናብ ሴምን ያፌትን ኣቦና ከምዚ ኢሉ ንዑ ረኣይዎ ገለ ምስ በለ፣ እዞም ክልተ ኣሕዋት ግን እንታይ ነይሮም? ፍሉያት ነይሮም። ፍቕሪ ብኦም ነይርዎም። ሽዑ እንታይ ይብል? ክዳን ወሲዶም እያ ትብል። ክዳን ወሲዶም እናኣድሓርሓሩ ዶ ትብል ጽሕፈት ኣንቢብኩም ኣለኹም? እንታይ ማለት እዩ? ንቕድሚት ገጾም ኣይመጹን። ክዳን ሒዞም ንድሕሪት እንዳመጹ፣ ክዳን ሒዞም ንድሕሪት እንዳመጹ ነቦኦም ከዲኖም ነቦኦም ሪኦም። ኣሜን። ፍቕሪ እንታይ እያ? ክዳን እያ። ፍቕሪ ዘለዎ ንግዳም ኣይወፅን። መፂኡ እዩ። ስለዚ ክዳን እያ እዩ ዝብለና። ፍቕሪ ክዳን እያ። ስለዚ ንሓድሕድኩም እንታይ ግበሩ? ልበስዋ። ዝተመስገነ ይኹን። ሻድሻይ ንሪኦ ንመላለሰላ መንገዲ እያ። ስለዚ ብሓፂሩ እዚ ሻድሻይ ሻብዓይ እንዳበልኩ ንኸይድ ዘለኹ ኩሉ እያ ፍቕሪ እየ ድብል ዘለኹ። ኩሉ እያ። ንመላለሰላ መገዲ ከዓ ንሳ እያ። ኣብ ቀዳማይ ቆሮንጦስ 12:31 ነተን ዝዓበያ ውህበታት ደኣ ጸዓቱ ምስ በለ፣ ሕጂ ኸኣ እቲ ዝበለጸ መገዲ ክሕብረኩም እየ። ቀዳማይ ቆሮንጦስ 12 ምዕራፍ፣ 13 ምዕራፍ፣ 14 ምዕራፍ ከነንብቦ ከለና፣ 13 ምዕራፍ እንታይ ኣድለየ ኢኻ ትብል? ምኽንያቱ ኣብ ቀዳማይ ቆሮንጦስ 12 ምዕራፍ፣ ብጌጋ ከይትሕዙኒ፣ ኣብ ቀዳማይ ቆሮንጦስ 12 ምዕራፍ እንታይ ተጻሒፉ ዘሎ? እዚ ዓይነት ኣገልግሎት ኣሎ፣ እዚ ዓይነት ውህበት ጸጋ ኣሎ፣ እዚ ዓይነት ናይ እግዚኣብሔር ህያባት ኣሎ እዩ ዝብል። ሕራይ፣ እዚ ዓይነት ህያባት ኣሎ ኢሉ እንድሕር ደኣ ኣፍሊጠካ፣ ኣሕዋተይ፣ ብዘይ ፍልጠት ክትኮኑ ኣይፈቱን እየ ኸኣ እየ ትብል። እፍልጠኩም ኣለኹ ኣገልግሎት ከም ዘሎ፣ እፍልጠኩም ኣለኹ ውህበታት ከም ዘሎ ኢሉ ሲ፣ እቲ 14 ተጻሒፋ ዘላ 12 ዶ ክትከውን ነይርዋ? 13 ክትከውን ነይርዋ? ምኽንያቱ ኣብ 12 ክትፈልጡ እዩ ኢሉ፣ ኣብ 14 ኸኣ ኣጠቓቕምኡ እዩ ጽሒፉ። ግን ዝገርመኩም ረኣዩ፣ ድሕሪ ምፍላጥና፣ ቅድሚ ምጥቃምና ኣብቲ ማእከል እንታይ ኣትያ? ፍቕሪ። ኩሉ ግብርኹም ብፍቕሪ ይገበር። ኣሜን። ስለዚ ድሕሪ ፍለጡ ኢሉ ምስ ኣፍለጦም፣ ኣብ መንጎ እንታይ የእትዩላ? ዝበለጸት መንገዲ ከርእየኩም እየ ኢሉ ናብ ምንታይ መጺኡ? ናብ ፍቕሪ። ቋንቋ ሰብን መላእኽትን እንተዝዛረብ፣ ፍቕሪ ካብ ዘይትህልወኒ ከንቱ እዩ። እቲ ቋንቋ ሰብን መላእኽትን ኣበይ ትረኽቦ? ኣብቲ 10። ትንቢት እንተዝህልወኒ፣ እምነት እንተዝህልወኒ ኸኣ ዝበሎ ኸኣ፣ ፍቕሪ ካብ ዘይትህልወኒ ኩሉ ከንቱ እዩ ክብል ከሎ ኸኣ፣ እቲ ፍቕሪ፣ እቲ ትንቢት ኩሉ ኣበይ ኣሎ? ኣብቲ 10 ኣሎ። ነስተውዕል። ስለዚ ፍቕሪ ካብ ኩሉ ትበልጽ ምዃኑ፣ ፍቕሪ ንሳ እታ ዝበለጸት መንገዲ ከም ዝኾነ፣ እቲ ውህበታት ጸጋታትና ኩሉ ብፍቕሪ እዩ ዝዓዪ። ኣሜን። ነዚ ፍቕሪ ብፍቕሪ እዩ ዝዓዪ። ውህበታት ጸጋታትና ኩሉ ብፍቕሪ። ምኽንያቱ ኩሉ ግብርኹም ብምንታይ ይገበር? ብፍቕሪ ይገበር። ኣሜን፣ ኣሜን። ስለዚ እንመላለሰላ መንገዲ እያ። በዛ መንገዲ እዚኣ ኢና ንክንመላለስ። ክብሪ ንኣምላኽ ይኹን። ኣብ 14 እውን ቀዳማይ ቆሮንጦስ ቁጽሪ 1 እንታይ እዩ ዝብል? ንፍቕሪ ሰዓብዋ፣ ምናዳ ግና ክትንበዩ ሃረር በሉ። ስለዚ ካብቲ ውህበት ጸጋ ንላዕሊ እታ ፍረ መንፈስ ዝኾነ ፍቕሪ ንሳ ትዓቢ ምዃና እዩ ዘርኢ። ተመስገን። ኤፌሶን 5:1ን 2ን፣ ኤፌሶን 5:1ን 2ን ከምዚ ይብል፣ ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ። ኣሜን። ሰዓብቲ ኣምላኽ ኩኑ። ኣብቲ ክርስቶስ ዝኸዶ፣ ኣብቲ ክርስቶስ ዝሓለፎ፣ ምኽንያቱ ጴጥሮስ ክነግረና ከሎ፣ ኣስኣሰሩ ምእንቲ ክትስዕቡ እንታይ ገይሩልኩም እዩ? ቅድሜኹም ሓሊፉ እዩ፣ ኣርእይኩም እዩ ኢሉና ኣሎ። ከምቲ ክርስቶስ ዘፍቀረኩም፣ ነብሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ። ብፍቕሪ እንታይ ግበሩ? ተመላለሱ። ንሳ መንገዲ እያ፣ እታ መንገዲ ንዓኣ ሓዝዋ። ብፍላይ ኣብዚ ንጥዑም ጨና ዝብል ዘሎ ተረዲእና ኣሎ ሓቀ። ቁጥዓ ኣምላኽ ዘዝሓለ ጥዑም ጨና እዩ ሃጊጉ። እቲ መስዋእቱ ኣብ መስቀል ጎይታ ህይወቱ ክህብ ከሎ ከም ጥዑም ጨና እዩ ንኣምላኽ ሃጊጉ። ኣታ ኣሜን። ኣብ ቅድሚኡ ኣሽቲቱ ጎይታ ጥዑም ባህ ኢልዎ። ካብ ቁጥዕኡ ዘዝሓለ ጥዑም ጨና እዩ እቲ መስዋእቱ። ጎይታ ኣብ ምንታይ እዩ? እግዚኣብሔር ኣብ ምንታይ እዩ ዝሒሉ? ቁጥዕኡ ኣብ ምንታይ ተመሊሱ እንድሕር ዳ ኢልና፣ ክርስቶስ ኣብ መስቀል ዝኸፈሎ። ደስ ኣይትብልን? ንምዑዝ ጨና፣ ንምዑዝ ጨና በጃና ህይወቱ እንታይ ዝገበረ? ዘሕለፈ። እቲ መስዋእቱ ከምዚ ጥዑም ጨና ኣብ ቅድሚኡ ሃጊጉ። ንኣምላኽ ክትስዋኣሉ ከለኻስ እንታይ ይብል እቲ ጽሑፍ? ከምቲ ባህ ዝብሎ ጌርካ እንታይ ግበረሉ? ሰዋኣሉ። ስለዚ መስዋእቲ ጎይታና የሱስ ክርስቶስ ቁጥዓ ኣምላኽ ዘዝሓለ እዩ። ንጥዑም ጨና እዩ። ስለዚ እታ ክንመላለሰላ ዘለና፣ እታ ክንመላለሰላ ዘለና ጎደና፣ ጎደና ፍቕሪ እያ። ከምኡ ንስኻትኩም ከዓ ብምንታይ ተመላለሱ ኢልና? ብፍቕሪ። እዚ መንገዲ እያ ማለት እዩ። ኣሜን። ኣብ ካልኣይ ዮሃንስ እውን 1:6 ብዛዕባ ፍቕሪ እዩ። ኩሉ ናይ ዮሃንስ መልእኽቲ ኢልና ኣለና። ከምቲ ትእዛዛቱ ጌርና ክንመላለስ እያ ትብል። እታ ፍቕሪ እዚኣ እያ ንመላለሰላ መንገዲ እዩ ዝብል ዘሎ። ብኣኣ ክትመላለሱ ከምቲ ካብ መጀመርታ ዝሰማዕኩሞ እቲ ትእዛዝ ከዓ እዚ እዩ። ከምታ መጀመርያ ክንጅምራ ከለና፣ እቲ ካብ መጀመርያ ዝሰማዕኩሞስ ኣባኻትኩም ደኣ ይንበር ዝበላ፣ እዚኣ እውን ከማያ ትደግም ዘላ። ብኣኣ ክትመላለሱ ከምቲ ካብ መጀመርታ ዝሰማዕኩምዎ እቲ ትእዛዝ እዚ። ተመስገን። ኣብ መወዳእታ እንሕልዎ ሓዊ ኸኣ እያ። ሓዊ እንታይ ኢኻ ትገብሮ? ትሕልዎ ሓቀይ? እቲ ናይ ሎሚ እኳ ደሓን እዩ፣ ጋዝ ገለ ስለ ዝኾነ ስቕ ኢሉ። እቲ ናይ ቀደም ግን ኡፍ ገለ ትዝክርዎ ዶ? ኡፍ ክትብል ከለኻ ዓንጨይቲ፣ እንታይ ይደሊ እሱ? ምርኣይ ይደሊ። ምኽንያቱ ይነድድ ኣሎ፣ እንታይ ማለት እዩ? ይረሓሓቕ ከኣ ኣሎ ብኡ። ሓቀይ ዶ? ቅርራብ፣ ምርኣይ፣ ምርኣይ። ስለዚ እንሕልዎ ሓዊ ገይሩ እዩ ኸኣ ሂብና። ከምዚ ይብል ቃል ኣምላኽ ኣብ 4:8 ክንርኢ ከለና፣ ፍቕሪ ብዝሒ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም፣ መልኡለይ፣ ሃልሃል ትብል ፍቕሪ ትሃልኹም ኢሉ። ዝገርም እኳ እዩ። ሃልሃል ትብል ፍቕሪ ትሃልኹም። ኣብዛ ቀዳማይ ጴጥሮስ 4 ካብ 8 ሃልሃል ትብል ፍቕሪ ትሃልኹም ኢሉ። ኣብ 9 ኸ ንሓድሕድኩም ብግሽነት ተቐባበሉ ኢሉ። ኣብ 10 ኸ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ እዩ። እንታይ ማለት እዩ? ኣብ ንሓድሕድኩም ሃልሃል ዝብል ፍቕሪ ኣለኩም። ብድሕሪ እንታይ፣ ናብ ምንታይ ክትመጹ ኢኹም? ናብ ንሓድሕድካ ቅብባል። ኣሜን። ፍቕሪ ንሓድሕድካ እንታይ ትገብር? ተቀባበል። ብድሕሪኡ ኸ ኣገልግሎት ጥዑም ይኸውን። ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድካ እንታይ ክትገብር ትጅምር? ተገልግል። ተገልግል። ብዙሕ ዝዓይነቱ ጸጋ ኣምላኽ እስኪ ንበል። ደስ ኣይብልን? ኣምላኽሲ እንታይ ምስ ጨነቆ ቅዳሕ ከባዝሕ ዝውዕል? ኣታ ኣሜን በል በጃኻ ኢለካ። ንሕና ኩላትናስ እንታይ ኢና? ኦሪጂናል ኢና። ኣስሊ፣ ኣስሊ፣ ኣስሊ ኢኻ ኩልኻ። ኣምላኽ ኮፒ ዝበሃል የብሉ። ኣነ ሕጂ ኩሉ ግዜ እንታይ ድብል፣ ንዓይ ዝመስል ኣገልጋሊ እኮ የለን እብል። ኣነ ንኻልእ ኣይመስል፣ ንስኹም ንዓይ ኣይትመስሉ። ኣምላኽ ነቲ ጸጉዑ ሽዑ እንታይ ገይርዎ መሲልኩም? እቲ ዘይብለይ ብዙሕ እንድዩ፣ ንዓኹም ክደልየኩም እገብረኒ። ንሓድሕድና ክንደላለ ይገብረና። ነናትና ጸጋስ በበይኑ እዩ። ብዙሕ ዝዓይነቱ ጸጋ ኣምላኽ እስኪ በሉ ዓው ኢልኩም። ዋው፣ እዋይ ክፈትዋ እዛ ጥቕሲ እዚኣ። ምእንቲ እዚ ኣይትራገጽ፣ ኣይትዳፋእ ማለት እዩ። ሰብ ክግለጽ ከሎ ብምንታይ ዝግለጽ? በታ ጸጉ እዩ ዝግለጽ። እቲ ሓደ ተመጸ ኸኣ ብምንታይ ይግለጽ? በታ ናቱ ጸጋ ይግለጽ። ብዙሕ ዝዓይነቱ እንታይ? ጸጋ ኣምላኽ። ኣሜን። ኣብ ኩላትና በበይኑ ዝኾነ ጸጋታት ይህብ ኣምላኽ እዩ ዝብል ዘሎ። ኣምላኽ ተመስገን ይኹን። ስለዚ ካብ ምንታይ ትጅምር መስለኩም? ኣገልግሎት ጥዑም ዝኸውን መዓስ መሲልኩም? ኣብ ንሓድሕድካ ሃልሃል ትብል። ከማን ከምዚ ጨለምለም ድበለት ዘይኮነስ ሃልሃል እንዶ በሉ። ሙሽ ደስ ዝብለካ? እንታይ ማለት እዩ? በቃ ከምቲ ግቡእ ዝኾነ ዝነድድ ዘሎ ሓዊ። ሃልሃል ምስ በልካስ ንሓድሕድካ እንታይ ኮነልካ? ምቅብባል፣ ምቅብባል። ንሓድሕድኩም ሃልሃል ትብል ፍቕሪ ትሃልኹም፣ ንሓድሕድኩም ብግሽነት ተቐባበሉ፣ ንሓድሕድኩም ናይቲ ብዙሕ ዝዓይነቱ ጸጋ ኣምላኽ ኣገልግሉ። ሰለስተ ንሓድሕድኩም ኣለዋ። 8፣ 9፣ ቁጽሪ 10። ሃልሃል ዝብል ፍቕሪ ናብ ንሓድሕድካ ምቅብባል የምጽእ። እቲ ንሓድሕድካ ምቅብባል ከኣ ኣገልግሎተይ ብቐሊሉ ክትሰምዕዎን ኣገልግሎትኩም ብቐሊሉ ክቕበሎን የኽእለካ። ኣሜን። ምእንቲ እዚ ፍቕሪ እንታይ እያ? ሃልሃል ትብል ሓዊ። ሓዊ። ኧረ ኣብ ሓዊ እንታይ ኢኻ ትገብር? እዋ፣ ሓዊ ክፍተወካ ምሽ? እክብ ኣብለካ ሓዊ ደኣ፣ ዋ፣ ይእክበካ ክትስሕን። እክብ። እክብ ኣብለካ። ኣብ ሓዊ ዘለዎ ኣብኡ ፍቕሪ። ብሓዊ ዝግበር ኩሉ እንድሕር ርኢናዮ፣ ናይ ካምፕ ገለ ንገብሮ፣ ፋየር ገለ እንድሕር ርኢኹሞ፣ ከመይ ደስ ዝብል ምሸት ኢና። ኣብ ዓመታዊ ውላትና ንግደት ኢና ንብላ። ኣብ ዓመት ዓመት ወፂእና 2-3 ሰዓት ዘሎ ማሕበር ኣብኡ ኢና ንቐኒ። ሕጂ ካብቲ ንገብሮ ሓደ ንሱ እዩ። ኣብቲ ዙርያ ሓዊሲ ይርዳእካ እቲ ሓዊ ዘሎ ዕላል፣ ኣብ ሓዊ ዘሎ። ኣምላኽ ይመስገን። ስለዚ 8 እንታይ ኢሉ? ንሓድሕድኩም እንታይ ይሃልኹም? ሃልሃል። እታ ፍቕሪ ኸማን ጨለምለም ዘይኮነሲ፣ በልዋ እንዶ ሓንሳብ። ሃልሃል፣ ሃልሃል። እዚ ማለት ንሓድሕዱ ጽቡቕ ገይሩ ዝተቐራረበ፣ ንሓድሕዱ ጽቡቕ ገይሩ ዝተተሓሓዘ ኮንኩም ሃልሃል በሉ። ብድሕሪኡ ናብ ምንታይ ኣምጺእዋ? ተቐባበሉ። እታ ምፍቓር ናብ ምቅብባል፣ እታ ምቅብባል ከኣ ናብ ምግልጋል ተምጽእ። ኣምላኽ ይመስገን። ዕብራውያን 10 ኢለ ክውድእ እየ። ዕብራውያን 10 ኩላህና ተሲእና ከነንብብ ኢና። ዕብራውያን 10:24፣ ንፍቕርን ንሰናይ ግብርን ንምንቕቓሕ ኣብ ንሓድሕድና እንታይ ንግበር? ነስተብህል። በቃ፣ እዚ ንሓድሕድናስ ነስተብህል፣ በቃ፣ ነነቓቕሓዮ። ከነነቓቕሖ ዘለና ሓደ ነገር እንታይ እዩ? ፍቕሪ እዩ። ኣብ ንሓድሕድና ኩሉ ግዜ ሲ እንታይ ክህልወና ኣለዎ? ፍቕሪ ኣብ ንሓድሕድና ነስተብህል እዩ ድብል ኣሎ። ንፍቕርስ ከተስተብህለላ ኣለካ። ትነድድ ዶ ኣላ ከምቲ ዝግባእ? ምኽንያቱ እንድሕር ነዲዳ እያ ንሓድሕድካ እንታይ ትገብር? ትቀባበል። ንሓድሕድካ ተተቐባቢልካ ኸ ኣቤት ኣገልግሎት ክጥዕም። ተገልግል። በቃ እቲ ኣገልግሎት ናይ ምቅብባል ብድሕሪ ምቅብባል ይመጽእ ማለት እዩ። ኣሜን። ኣብዚ ሓደ ፍቕሪ እዩ፣ ካልኣይ ከኣ ሰናይ ግብሪ። ሰናይ ግብሪ ውጽኢት ናይ ምንታይ እዩ? ናይ ሰናይ ሕልና። ሰናይ ሕልና ይረአ ኣይረአን እዩ። ብምንታይ ይረአ? ብሰናይ ግብሪ ይረአ። ሓሳብ ይረአ ኣይረኣይን እዩ። ብምንታይ ይረአ? ብቓል ይረአ። ስለዚ ንሰናይ ግብሪ ክብል ከሎ ናይቲ ዘይረአ ነገር ማለት እዩ። ስለዚ ንሓድሕድ ንኩም ሃልሃል ትብል ፍቕሪ ክህሉ ንሓድሕድና ሰናይ ግብሪ ነስተብህል። እስኪ ንጸሊ በዚ ነገር እዚ። ሃሌሉያ። እታ መዓልቲ ጎይታ ትቐርብ ከም ዘላ ፈሊጥኩም ከኣ ይብለና ኣብኡ። ምእንቲ እዚ ንሓድሕድና ንመዓዓድ፣ ከምቶም ገሊኦም ልማድ ዝገብርዎ ኣኼባና ኣይንሕደግ እናበለ ይዛረብ። ስም ኣምላኽ ይባረኽ። እስኪ ንጸሊ ኣብ ቅድሚ ኣምላኽ ንፍቕሪ ንሓድሕድና ከነስተብህል። ኣሜን። እቲ ኣብ መጀመርያ ዝሰማዕናዮ ኩሉ ግዜ ኣባይ ይንበር እናበልና እስኪ ንጸሊ። እዚኣ እታ ዋና መልእኽቲ። እቲ ካብ መጀመርታ ዝሰማዕኩምዎ ኣባኻትኩም ይንበር። እቲ ካብ መጀመርያ ዝሰማዕኩምዎ ኣባኻትኩም እንተ ደኣ ነቢሩ ኸኣ ንስኻትኩም ኣበይ ሕብረት ኣለኹም? ኣብቲ ናይ ኣቦን ናይ ወድን ሕብረት ኣለኹም። ምኽንያቱ ኣቦ ንወዱ ገይሩ ዘፍቀሮ ፍቕሪ፣ ወዲ ከኣ ንነቦ ገይሩ ከም ዘፍቅሮ ፍቕሪ ልክዕ ኣባኻትኩም ከኣ ከምኡ ክነብር እዩ። እስኪ ንጎይታ ኣእዳውና ልዒልና እስኪ ንጸሊ ሓንሳብ። ከምቲ ቀዳማይ ዝሰማዕክዎ፣ ከምቲ መጀመርያ ዝሰማዕክዎ ኣብታ ፍቕሪ ኣብኣ ክነብር፣ ኣባይ ክትህሉ፣ ኩሉ ግዜ ፍቕሪ ኣባይ ክትህሉ፣ ክትርእየኒ ከለኻ ኩሉ ግዜ ብፍቕሪ ክኸውን እስኪ ንበል። ሃሌሉያ፣ ሃሌሉያ። ዝኾነ ነገር ጎይታ ካባና ዝደልዮ እንተ ደኣ ሃልዩ ፍቕሪ እዩ። ናብ ኣባጊዕ ምኻድ፣ ናብ ዕያውቲ ምኻድ እኳ ጎይታ ንጴጥሮስ እንታይ ኢልዎ? ተፍቅረኒ እንተኾንካ እዩ ኢልዎ። ቅድም ፍቕሪ እዩ ሓቲትዎ። ፍቕሪ ኣለካ ድዩ? ንምግልጋል ፍቕሪ እዩ ዝቕድም። ንኣምላኽ ምዃን ፍቕሪ እዩ ዝቕድም። ኣምላኽ ፍቕሪ ኣርእዩና፣ እታ ፍቕሪ ኸኣ ክንነብራ ተጸዊዕና ኣለና። እስኪ እቲ ካብ መጀመርያ ዝሰማዕክዎስ ኣባይ ይንበር በልዎ። በቃ እሳ እያ ትብል ዘላ። ካብ መጀመርያ ዝሰማዕክዎ ብዛዕባ ፍቕሪ እዩ፣ ክሳዕ ዝውድእ ምሳኹም ይንበር እዩ ድብል ዘሎ። እዛ ፍቕሪ ኢና ሒዝና ንኸይድ ካብዚ ዓለም እዚ። እምነት ኣይንወስድ፣ ተስፋ ኣይንወስድ። ብገጽ ምርኣይ ምስ ረኣናዮ ንጎይታ እምነትናን ተስፋናን ክውዳእ እዩ። ፍቕሪ ግን ክትሰግር እያ። ስለዚ እንታይ ይብለና ኣሎ ቃል ኣምላኽ? እቲ ካብ መጀመርያ ዝሰማዕኩምዎ ንሱ ኣባኻትኩም ይንበር። እቲ ካብ መጀመርያ ዝሰማዕኩምዎ ኸኣ ፍቕሪ እዩ ኸኣ ኢልና ኣሎ ዮሃንስ። ሃሌሉያ። ጎይታ ነመስግነካ ኣሎና ስለ ህያው ቃልካ። ብሓቂ ሎም መዓልቲ እቲ ናትካ ባህሪ ዝኾነ ክንማቐል ጸዊዕካና ከም ዘለኻን ሎሚ ኸኣ ብቓልካ ስለ ዝተዛረብካና እመስግነካ ኣለኹ። እመስግነካ ኣለኹ እግዚኣብሔር። በዛ ፍቕሪ እዚኣ እግዚኣብሔር ምእንቲ ክንፈልጠካ እናዓበና ክንመጽእ፣ ንዓኻ ብምፍላጥ ክንዓቢ ደግፈና ብሽም ኢየሱስ ክርስቶስ እጽሊ ኣለኹ። ኣንታ ጎይታ ንልምን ኣሎና፣ ርእስኻ ክትገልጽ ኣምላኽ ኢኻ። ግና ንሕና ኩሉ ግዜ በየዕለቱ ናባኻ ክንቀርብ፣ ገጽካ ክንደሊ፣ ገጽካ ክንጸምእ ደግፈና ኢኻ። በብዕለቱ እግዚኣብሔር ንዓኻ ክንደሊ፣ ንዓኻ ክንነፍቕ፣ ንስኻ ጽምኣትና፣ ንስኻ ናፍቖትና፣ ንስኻ ጽምኣት ልብና ክትከውን እሞ ንዓኻ እናቀረብና ክንመጽእ እሞ ንዓኻ እናፈለጥና ምሳኻ ግዜ ምውሳድ ክትምህረና እጽሊ ኣለኹ። እቲ ንዓኻ ዝፈልጥ ኣምላኻዊ ባህሪኻ ተማቓሊ እዩ ዝኸውን እሞ ብትሕትና ምእንቲ ክንምቀል፣ ፍቕሪ ምእንቲ ክንምቀል፣ ሕያውነት ምእንቲ ክንምቀል፣ ይኣኽለኒ ምባል ምእንቲ ክንምቀል፣ ኩሉ እቲ ኣባኻ ዘሎ ባህርያት ምእንቲ ክንምቀሎ ንዓኻ ብምፍላጥ ባርኸና። ንዓኻ ክንፈልጠካ ኸኣ ክንስዕበካ ደግፈና። እታ ጎይታ ምውፅኡስ ብርግጽ እዩ ከም ዝተጻሕፈ፣ ከም ወጋሕታ ምውፅኡ ብርግጽ እዩ ኢሉ። ጽባሕ ይወግሕ ዶ ኢሉ ዝሓስብ ዘሎ እዩ ኣብ መንጎና። ጽባሕስ እንተትወግሕ ፀሓይ ተትወፅእ ኢሉ ጸሊ ድፈልጥ እኮ የለን። ምውጋሕሲ ብርግጽ እዩ ይብሎ መጽሓፍ ቅዱስ። ከምኡ ኸዓ ናባና ምምፅኡ ርግጽ እዩ ይብሎ። ናባና ምምፅኡ ሲ ርግጽ እዩ። ንኣምላኽ ንፍለጦ ኢሉ ሽዑ ክንፈልጦ ኸዓ እንታይ ንግበር? ንስዓቦ ኢሉ። ሃሌሉያ። ብምስዓብ ትፍለጥ ጎይታ ኢኻ እሞ ኩሉ ግዜ ኣብቲ ኣሰርካ ክንከውን ደግፈና። ብሽም ኢየሱስ ክርስቶስ እጽሊ ኣለኹ። ኣብ ጸጽባሕ ኣብ ኣሰርካ እንረግጽ ሰባት፣ ኣብ ጸጽባሕ ንዓኻ እንደሊ ሰባት ክንከውን ደግፈና። ከምቲ ኩሎም ኣቦታትና ኣብቲ በረኻ እኳ ደኣ ክብርኻ ኣርእየኒ ዝበሉኻ፣ ከም በዓል ሙሴ፣ ኣብቲ ምድረ በዳ እውን ከም ዳዊት ንዓኻ እናፍቕ ኣለኹ፣ ኣብ ደረቕን ጽሙእን ምድሪ ኮይነ ንዓኻ እናፍቕ ኣለኹ ከም ዝበለ፣ ሎሚ እስኻ ናፍቖትና፣ እስኻ ዝኽሪ ነብስና ኹን። ሓለፋ ኩሉ ንዓኻ ኸነፍቅር፣ ከምቲ ንስኻ ዘፍቀርካና ንዓኻ ኸነፍቅር፣ ኣሕዋትና ኸነፍቅር ስለ ትረዳኣና ኸ ኣመስግነካ ኣለኹ። ስለ ህያው ቃልካ ተመስገን። ብጎይታ ብኢየሱስ ስም ኣሜን፣ ኣሜን። ጎይታ ባረኩም። ባረኩም።